መራሒና። ሓባይብና፣ ከምቲ ኩሉ ግዜ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ ንሎማዓንቲ ከኣ ምስ ፍሉይ ጋሻ፣ ፍሉይ ዕላል፣ ፍሉይ ዛንታ ሒዘልኩም መጽየ ኣለኹ። ጋሻና ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቖኪ ዘይመስል መሲለ፣ ንዕኒ ኣዋግዕኒ፣ ላላላ። ግን ኣለኹ ገና፣ ኣይቀበጽኩን ገና፣ ይማዕድ ዘለኹ ሓቲፈ ዕምበባ፣ ደብዳበኽስ በጺሐኒ፣ እቲ ዘንባዓኒ ደግፍኒ። ከማኽስ የላን ዳገይ ትፍውስ ንሕማመይ ኣትመኽሰበይ፣ ሓረጋይ ነሬዳት መግበይ፣ ኣይጨከንኩን ኣለኹ ምስ ባህገይ። ዋው፣ ካብተን ኣዝየን ምቁራት ደርፊ ኣብ ትዝታ ነፍሲ ወከፍ መንእሰይ ዘላ ብምዃና እያ። ቅድሚ ናብ ዕሙቕ ዝበለ ዕላል ምእታወይ፣ ተጋይሸ ናብ ኤፍሬም በላይ ጌሻ እያ መጺኣ። ብኸመይ እያ ጌሻ መጺኣ? ከመይ እያ እዚኣ? ተጋይሸ ናባይ ጌሻ እያ መጺኣ። ጥዑም ገይረ ከኣኒ ተቐቢለያ። ካበይ እያ ጌሻ መጺኣ? ካብ ጉጅለ ተሰነይ ዝነበሩ፣ ካብ ሓደ መንግስተኣብ ገብረገርግሽ ዝበሃል ስነ ጥበባዊ እያ ተጋይሻ መጺኣ፣ ብበረኸት ፍሒራ ዝበሃል ስነ ጥበባዊ። እሱ እኮ ዋና እዩ፣ ምሽ? ኦ፣ ፈጣሪ። ኣጋይሽ ሒዙ ዝመጸ መን? ፈጣሪኣ በረኸት ዝበሃል። እሱ ኣጋይሽ ፍሒራ። መጺዋ። ኦ። ንስኻ ኸኣ ኣጋይሽካያ ጽቡቅ ገይረ። ኦ፣ ኣጋይሸያ ጽቡቅ ገይረ። ጽቡቅ ገይረ ኣጋይሸ። ናትካ ድያ? ናይ መን እያ ተጋይሽ? ተጋይሸ፣ ከም ኩሉና ኣብ ቴሌቪዥን ኤርትራ ዝረኣናዮ። ኣብ ኣልበም ወፂኣ ኣላ ገለ መለ ብሉኒ። ከመይ ከመይ ገለ ተበልክዎም፣ በቃ ከምዚ ኤፍሬም በላይ ዝበሃል ደራፋይ ደሪፍዋ ኣሎ ገለ መለ ብሉኒ። እቲ ካብ በረኸት ዝገዝአ ማለት እዩ። መንግስተኣብ ገብረገርግሽ መሃዚኣ ፈጣሪኣ። ብኡ ትኣምን ኢኻ? ኣሚንካ? ናትካ ከም ዘይምዃናስ ኣሚንካ ኢኻ? እወ፣ ኣነ እውን እኮ ናተይ ኢለ ኣይፈልጥን እየ። ክረዲት ወሲድካ ነይርካ? ኖ። ኣብ ክረዲት? ደራፊኣ ምዃነይ ከም ዝደረፍኩዋ። እወ፣ እሞ እሱ እንዴት ክረዲት? ኦ፣ ታዲያ ኦፍ ኮርስ። ከም ዝሰኣልካያ? ኦ፣ ኖ። መንግስተኣብ ደራፊ ይኮነን ነይሩ። ኣስለን ግጥምን ዜማን እዩ ድህቦም ነይሩ ነቶም ደረፍቲ። ከምኡ ከኣ እዩ ረኺብዋ። ናባይ ሒዝዋ መጺኡ ንኽደርፋ ኢሉ ሂብዎ ነይሩ። ከምቲ ዝተዓለልኩ ንመንግስተኣብ ንበረኸት ድረፋ ኢልዎ እዩ ፍቂዱሉ። እታ ደርፊ ኣብ ሱዳን ትሽየጥ ከም ዘላ ይንገር ኣነ ማለት እዩ። መምህር ከለኹ። እዋእ፣ ክልዓ እዚስ ሓሶት ነገር እዩ ዝኸውን ገለ መለ ብል ብኻልኦት ሰባት ከኣ ይንገረኒ። እቲ ከምዚ ዝበሃል ዓርክኻሲ ነታ ደርፊ ይሸጣ ኣሎ፣ ናብ ሰባት ይሸጣ ኣሎ። እዋእ፣ እንታይ ኣይገብሮን ይኸውን እባ ገለ መለ ገለ ብሎ። በረኸት ተስፋይ ዝበሃል እቲ ወዲ። ሓራይ። ምሳይ ብሓንሳብ ኢና ነርና፣ መባልዕቲ መሳትይቲ ገለ መለ ዓርከይ እዩ። ሕጂ እምባእ፣ ከመይ ኢለ እሞ ክኣምን? ማለት ኣብ ርሑቕ ዓዲ እንድሕር ኣለኻ ክትኣምን ኣይትኽእልን ኢኻ። መንግስተኣብ ናባና ሒዝዋ መጺ፣ ኣይ ሚን፣ በረኸት ሒዝዋ መጺ ናባና ኣብ ሱዳን። ጥዑም ጌርና ጋሽናያ። ንሕና ከዓ ሓንቲ ዓባይ ጉጅለ ነይራ፣ ባህሊ ነይራትና። ምስ መጸት ናባና እታ ጉጅለ ባህሊ ዝነበረት ምኩርቲ እያ። እታ ሓንቲ ወይ ደዕለካ ዝነበርኩ በዓል ሽፋ፣ ጀማል ሸምበል ዝሓዘት ጉጅለ እያ። ገዳይም ስነ ጥበባውያን ምስ ኣብራር ሙዚክ ዝጀመሩ ስነ ጥበባውያን እዮም። ኣባና ምስ መጸት እቲ ናይ ምስፍሓን ናይ ምዕባያን መጺኡ፣ ናይ ተጋይሸ። ቅድሚ ናብኣ እንታይ ጌርካላ ወይ እንታይ ወሲኽካላ፣ እንታይ ኣጉዲልካላ? ተጋይሸ ተጋይሻ ምስ መጸትካ ንስኻ እውን ንደቡብ ኣጋይሽካያ። ብናይ መን ፍቓድ? ሓደ ንብረት ናትካ እንድሕር ኮይኑ ክትሸጦ፣ ክትልውጦ፣ ክትህቦ፣ ክትከልኦ መሰል ኣለካ። ናትካ ዘይኮነት እሞ? ናተይ ተጋይሸ። ኖ፣ ኣብዚኣ ክሕዘካ። ናተይ ኣይኮነትን ኢልካኒ እኮ ቀዲምካ። ብኸመይ፣ በየናይ መምዘኒ እዩ ናተይ እያ ትብለኒ ዘለኻ ሕጂ? ኦኬ። ናባይ ምስ መጸት እታ ደርፊ፣ ካብ በረኸት ፍሒራ፣ ኣነ ናቱ እየ ዝፈልጣ። ናይ በረኸት ፍሒራ ከም ዘልኩኻ ንብቑዕ ሰብ ጥራይ ንኸፍል ስለ ዝነበርና፣ ናተይ እያ ኢሉ ክኣቱ ነይርዎ ንሱ ናብታ ጉጅለ። ሓገዝ ኣይነበሮን ኣብ ሱዳን እዩ። ፍሒራ ዝኾነ ናይ ደገ ሓገዝ፣ ዝኾነ ጠዋሪ ኣይነበሮን። ሰብ ስደድ ኣሎ ኢሉ ዝተሰደደ ኣይኮነን። እንዳፈለጠ ከምኡ ምዃኑ፣ ርዝነት ስደት እንዳፈለጠ ዝተሰደደ እዩ። ሶ ናብቲ ጉጅለ ንዓና መጸግዒ ክትኮኖ እዩ ሓሲቡ። ናተይ እዩ ኢልና እዩ ኣትዩ። ሕጂ ንሕና ኩልና እቶም ጉጅለ ብናቱ ኢና ንፈልጣ። ኣሃ፣ ሕጂ ዋጋ ናቱ ኢልኩም ዋግኡ ከፊልኩሞ ኢኹም ማለት እዩ። እወ፣ ከምቲ ኩሉ ሰብ ኣርቲስት ወርሓዊ ደሞዝ ዝነበሮ፣ ወርሓዊ ደሞዝ ነይርዎ ንሱ እውን። እወ፣ ነይርዎ ክነብሮ ከሎ ግን፣ ብዓቐን እታ ናይታ ደርፊ ዋጋስ ረኺቡ እዩ። እወ። ሽዑ ዋናኣ ኮይነ ኣነ ኢልካ ኢኻ ትሓስብ ዘለኻ ንስኻ። እወ፣ ፍቓድ ሂብኒ። ናቱ ምዃና ኢና ንፈልጥ፣ ኣባ ናተይ ኢሉ ስለ ዝኣተወ ብኡ፣ ንኽደርፋ እውን ፍቓድ ሂብኒ። ንኽሰርሓ ፍቓድ ሂብኒ፣ ዋላ ንኽነማዕብላ ድዩ፣ ንኽነመሓይሻ ድዩስ ፍቓድ ሂብና እዩ። ብዝኾነ፣ ብቲ ፍቓድ ምስ ተዋህበኒ፣ ኣንሕና ነታ ተጋይሸ ብጣዕሚ ጽቡቕ ኣሰራርሓ፣ ጽቡቕ ኣተሃናንጻ ተሃኒጻ ምጽያትና ስለ ዝነበረት፣ ናብቲ ናህና ማለት ክንገብሮ ንኽእል ብዙሕ ዝገበርናላ ነገር የለን። ብጣዕሚ ጽቡቕ እያ ተሰሪሓ እታ ደርፊ። ዋላ እቶም ሒዞማ ዝኸዱ ዝነበሩ ስነ ጥበባውያን በዓል በረኸት ንባዕሉ ውሽጢ ኤርትራ ብዙሕ ግዜ ጽዒርላ እዩ ክሰርሓ፣ ደኺሙ እዩ፣ ኮለል ኢሉ እዩ ክሰርሓ። ምስ በዓል ተስፋይ መሓሪ ፍሒራ ተራኺቡ እዚኣ ክሰርሓ ደልየ ስምዑለይ ገለ ኢልዎም እዩ። ናባና ምስ መጸት ከኣ፣ እቲ ናታ ኣወሳስዳ ዋሕዚ ዜማ ጽቡቕ ስለ ዝነበረ፣ ንገለ ገለ ሰባቢርና፣ ምስጢራት ናይ ዜማ ይበሃልን እንዲ ሕጂ ግን ኣዛራቢት ስለ ዝኾነት፣ ጽቡቕ። ቅድሚ ተጋይሸ። ናብታ ምስጢር ናይ ዜማ ምእታወይ፣ ኣዝያ ትድነቕ ጥዕምትን ደርፍን እያ። ንምንታይ ካባኻ ኣሕሊፍካ ነታ ጓል ኣንስተይቲ ሂብካያ ኣብ ኢትዮጵያ ትርከብ? ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቐካ ዘይምሱል መሲለ፣ ንዓኒ ናብ ዋጋዓኒ። ኣብ ኣዘረጋግሓ እዩ ነይሩ። ኣብ ኣሰራርሓ እታ ደርፊ ክንሰርሕ ከለና ኣንሕና ግሩፕ ኢና ንሰርሕ ነይርና። እዛ ግሩፕ ትሰርሕ ዝነበረት፣ ኣብ ናተይ ዓቕሚ እያ፣ ናይ ሞያ ዓቕሚ ተመርኪሳ ትሰርሕ ነይራ። ብምሉእ እቲ እሶም ደፍርይዎ ሓሙሽተ ደርፍታት፣ ሓሙሽተ ደርፊ ነይረን፣ ብኦም ተሰርሓ ካሴት ሲዲ 10 ደርፊ ዝሓዘትና ንሰርሕ ነይርና። ናባይ መጺኡ እቲ ደርፊ፣ ኣብ ግጥሚ፣ ኣብ ዜማ፣ ኮታ ኣብ ኩሉ ከመይ ክስራሕ ክኽእል ኣለዎ ገለገሊኡ ማለት ብዝኾነ ምስቲ ሽዑ ዝነበረ ኦርጋኒስታይ ናይ ቀረባ፣ ልኡል ኤፍሬም ዝበሃል ኣብ ኣዲስ ኣበባ ማለት እዩ። ብቅርቢ እንዳተረዳዳእና ነተን ዝመጻ ዜማታት ኣብ ምስራሕ፣ ናይ ሓደ 40 ደቂቕ ናብ 5 ደቂቕ ክትወስዶ ዜማ ከቢድ እዩ። ለለለለ እንዳለ መንገዲ ሰብ ዝመልኦ ማለት እዩ። ከምኡ እቲ ግጥሚ ዝነበረ ኣሃ፣ ብጀካ እታ ተጋይሸስ ካሴት ሙሉእ ድዩ ሂብካ? እዎ፣ ካሴት ሙሉእ ኢና ሰሪሕና። ግን ካብተን ካሴት ሙሉእ ተጋይሸ ጥራይ ፍረ ኣውፅያ? እዎ፣ ዋላ ንበርለይ እውን ካብተን ፍርያት እያ። ንበርለይ ከ ናቱ ድያ? ኣብኡ ኣላ። ኖ፣ ኖ፣ ናተይ እያ። ናትካ ኣእቲኻያ። ክንምለስ ኢና ናብኡ። ጽቡቕ ተረዲእኒ በቲ ንስኻ ዝበልካዮ ምስቲ ቅድሚ ሕጂ ዝሰማዕኩዎ። ንተዓዘብትና ግን ተጋይሸ ትብል ደርፊ፣ ንስኻ ብኣኣ ከም ድምጻዊ እዩ ዝፈልጠካ። ግን ናብቲ ቀንዲ ክነላልዮ ኣለና። ኤፍሬም ብላይ መን እዩ? ብኸመይ እዩ? በየን እዩ? ካበይ እዩ? ዝብሉ መልሰለይ እሞ ሽዑ ናብቲ እንዳዓመቕና ክንከይድ ኢና። እዎ፣ እንታይ ክምልሰልካ ሕጂ መሲልካ? ኤፍሬም በላይ፣ ሓደ፣ ውፅኢት ስነ ጥበብ ኣብ ሜዳ እዩ። መወለድካስ ኣብ ሜዳ ኢኻ? ኦ፣ በቃ ኣብ ስነ ጥበብ ናይ ሜዳ ስነ ጥበብ እየ በቑለ፣ ተዘሪአ እየ በቑለ። ኤፍሬም በላይ። ቅድሚ ስነ ጥበብ፣ ስነ ጥበብ እዩ ኤፍሬም በላይ። ኣብኡ እየ ዓብየ ማለት ሲ፣ ወዲ 4 5 ዓመት ክኸውን ከምዚ ኣብቲ ህፃናት ኮይንካ ኣኼባታት ገለ ትመላለስ ነይራ ኣደይ፣ ህዝባዊ ባይቶታት ስለ ዝነበረት። ኣበይ ከተማ እዩ ብኩልካ ዓብየ? ክሕዞ ትዛምቶ። ኦ፣ ኣብ ምዕራብ እዩ፣ ኣብ ተኾምቢያ። ሓቢርና ዳሕራይ ክዕለካ እየ ዝተደብደብናሉ ኣሎ ምስ በዓል ፋቲንጋ፣ ጓል ፋቲንጋ፣ ድሃብ ፋቲንጋ ዘጋጠመ። ሶ ህዝባዊ ባይቶታት ስለ ዝነበረት፣ ርሑቕን ንጆውን ገዲፋትና ትንቀሳቐስ ነይራ። ኣኼባታት ጀርበት እዩ ነይሩ፣ ዳርጋ ፍርቂ ውድብ። ሽዑኡ ቆልዓ ኮይንካ ትሰምዖ ደርፍታት ኣሎ፣ ስቕ ኢለ እየ ድደርፎ። ከምዚ ኤሪትራ፣ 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 ካብ ጭንቂ ክትወፂ ካብ መከራ፣ ድርዕም እዮም ፋሽስታዊ ኣምሓራ ድብል ደርፍታት ነይሩ። ሽዑኡ። ሶ፣ እዚኦም ደጋግሞም ብድሕሪኡ ኣብ ምዕራብ ኣብ ሽላሎ እቲ ኩነታት ሕማቕ ነይሩ። ከተማ ተኾምቢያ ህዝቢ ክነብር ኣይክእልን እዩ፣ ኣብ ኢድ ደርጊ ወዲቓ። ንሽላሎ ትበሃል ዓዲ ዳርጋ ርእሲ ከተማ ናይ ሰውራ ያሳ፣ ናብኣ ስደት ኮይኑ ማለት እዩ። ምስጋም ኣብኡ ከዓ እቲ ዓዲ ናይ ኣደይ ከዓ ሓበላ ስለ ዝኾነ፣ ክልቲኡ ብሓደ ኮይኑላ ማለት እዩ። ኣብኡ ብዝኸድናሉ፣ ብስዉእ ወዲ ሰገነይቲ ክደርፍ ሰሚዕኒ ሓንቲ፣ ዕትር ዋንጫ ግጥም ኣብ መሬተይ ስጥም ብዘይ ዓጠም ጠምጠም ኣብ በልክዎም ዓጠም ገለ ትብል ነይራ ናይ ቆልዑ ደርፊ እያ መስለኒ ሽዑ። ምስ ቆልዑ ነይርና፣ ፈልዩ ንዓይ የውፅኣኒ። ወዲ ሰገነይቲ፣ ስዉእ ወዲ ሰገነይቲ ማለት እዩ። ኣብ ሰገነይቲ ተሰዊኡ። ብድሕሪኡ ሽመላይ ትብል ደርፊ ትወሃበኒ ኣብ ሜዳ ብኤፍሬም ከም ህፃን ኮንካ ማለት። ከም ህፃን ኮይነ፣ ብኤፍሬም ሽመላይ ኣብቲ ከባቢ ዝነበረ ህዝቢ ሰራዊት ብኤፍሬም ሽመላይ ተላልየዮ ማለት እዩ። ኣብ ምዕራብ ኣብታ ናይ ቀያሕቲ ዕምበባ ቦርዲንግ ስኩል ዝነበረት ቤት ትምህርቲ፣ ብኣኣ፣ ኖ፣ ቅድሚ ናብኡ እምበር ብኣኣ መፅየ ብዝኾነ ኣብ ዝብለካ ዘለኹ ግዜ፣ ቢቢ ማለት ከምኡ ብስነ ጥበብ ዝበቆሉ ኣለይቲ እዮም ኣጋጣሚ ኣጋጢሞምና። ኣብ ናይ ብርጌድ 44 ስነ ጥበባዊት ዝነበረት፣ ተዋሳኢ ዝነበረት፣ ገና ውድብ በራጊድ ከሎ ማለት እዩ። መምህር ጸጋ ትበሃል ቦክስ ጊታር ቆቁርብ ትፍትን ዝነበረት እያ ሓይዛትና ነይራ። ሽዑ እዝክሮ ምስ ደድሕሪ ወዲ ሰገነይቲ፣ ንሳ ኸዓ ቅርብ ዝበለ ኣተኪራ ንዓይ ኣረኖ እንታይ ሓለፋ ነይርኒ። ሰርሕ ስለ ዝነበረት ኣርት፣ ካብቲ ሽዑ እቲ ዕድመ እንዳቐጸለ ከይዱ ብድሕሪኡ ካብ ስድራና ተፈሊና ኣብ ዝኸድናሉ እንመሃረሉ ዝነበርና እቲ ዕምቆት ናይቲ ኣርት እቲ ሚዛን ማለስ ኣብኡ ካብኡ ናብኡስ ኣለቢምኒ ናብኡ ሰጊረ ማለት እዩ። ገና ኣብ ህፃንነተይ እዩ። እዚ እቲ ናይ ጥበብ ጉዕዞ ህይወትካ ክኸውን ከሎ ከም ሰብ ወዲ ሰብ ፍጡር ስለ ዝኾንካ እቲ ጉዕዞ ህይወት እቲ ካልእ ማሕበራዊ ህይወት ሲ መን እዩ ኤፍሬም ነዝብል ሲ መን እዩ ኤፍሬም ኢልካ ትምልሰሉ ማለት እዩ። ኦ፣ ኤፍሬም፣ ኣነ ኤፍሬም ሓደ መስኪን፣ ለዋህ፣ ሓላይ ንሰብ፣ ኮታ ንነብሱ ገዲፉ ሲ ንኻልእ ክጥዕሞ ዝጋደል ገለ ኮይኑ እዩ ንዓይ ዝስምዓኒ ኤፍሬም፣ እቲ ናይ ብሓቂ ኤፍሬም። ኣብቲ ማሕበራዊ ህይወት ናቱ ኤፍሬም ምስ ካልኦት ከምዚ ክትገልጦ ዝጸናሕካ እዩ። ኤፍሬም ግን ንገዛእ ርእሱስ ብኸመይ እዩ ቦቒሉ? ብኸመይ እዩ ዓብዩ ኤፍሬም? ኣበየናይ ቤት ትምህርቲ እዩ ከይዱ? ንኣብነት ተኸይዱ ወይ ኣይከደን ድዩ ቤት ትምህርቲ? ወይ ተጻዊቱ ድዩ ኩዕሾ ንማለት ከ? ኣብ ዝተፈላለዩ ቤት ትምህርትታት እየ ከይደ። ናይ ቤት ትምህርቲ ቦርዲንግ ስኩል፣ ቤት ትምህርቲ ሰውራ ማለት እዩ። ብድሕሪ ናጽነት ቤት ትምህርቲ ደጓዓሊ ኣኽርያ። ብቐጥታ ድሕሪ ናጽነት ነስመራ ኣትየ ኣብ ቤት ትምህርቲ ደጓዓሊ እየ ተማሂረ። ካብ ደጓዓሊ ሽዑ ንፍኖተ ጥበብ ከይድና እቲ ናብ ጁኒየር ሰጊርና። ሽዑ ኤለመንታሪ ጁኒየር ነይርዎ። ቀቅድሜና ዝነበሩ ጁኒየር ነይሮም፣ ኣባና ክበጽሕ ግን ኤለመንታሪ ተመሊሱ። ሽዑ ንፍኖተ ጥበብ ሰጊረ። እቲ ርሕቂ ትምህርቲ ስለ ዝነበረ ንዓይ፣ እቲ ተመሊሰ ኣብ ባረንቱ ምስ እንዳ ነዳዲ ውድብ ምስ በዓል ገበል፣ ምስኦም ኮይነ ኣብታ ዝቐረበት ቤት ትምህርቲ ባረንቱ ኮይነ ክመሃር ቀጺለ ትምህርተይ። ድምር ውህላል ናይ ተኾምብያ፣ ናይ ሜዳ፣ ናይ በዓል ናይ ኣስመራ እዩ ኤፍሬም ክንብል ንኽእል ኢና። ተደማሚሩ ማለት እዩ። እቲ ጥበብ ከዓኒ፣ ውጽኢት ናይዚ ኩሉ። ካብዞም ሰለስቲኦም ዝተዋጸ ኤፍሬም ማለት እዩ። ናይ መጀመርታ ግዜ ምስ ህዝቢ ዘራኸበትካ ወይ ከዓ ቶፕ ዝሰቐለትካ ተጋይሸ እያ። ቅድሚኡ ግን ኤፍሬም ኣብ ሙዚቃ ዓለም እንታይ ዝነጥፍ ነይሩ? እንታይ ዝገብር ነይሩ? ወታደር ኤፍሬም ቅድሚኡ፣ ኣነ ካልኣይ ዙርያ እየ። ካልኣይ ዙርያ ኣባል ሃገራዊ ኣገልግሎት እየ። ናይ 47 ክፍለ ሰራዊት ሜካናይዝድ ኣሃዱ ኮይነ ወዲአ። 47 ክፍለ ሰራዊት ናህና ብርጌድ ድሕሪ ካልኣይ ወራር ንመረብ ሰቲት ምስ ወረደት ኣይተመለሰትን። ኣብኡ ከላ ኣብ ናይ እዚ 381 48 ክፍለ ሰራዊት ሜካናይዝድ ተጠርኒፍና ንቕጽል ነርና ማለት እዩ። ሕጂ ኣብ ክልተ ክፍለ ሰራዊት ዝተጨወና ብርጌድ ናይ 271 ኢና። ሓንቲ ስራገላ፣ ሞባይል ታንክታትን ስራገላ እንዳቀያየርና ንሕዝ ነርና። ኣብ ወተሃደር ወይ ኣባል ካልኣይ ዙርያ ሃገራዊ ኣገልግሎት እዩ ነይሩ። ኣብ ኣገልግሎት ዕድሚኡ ማለት እዩ ኤፍሬም። ኣብ ኤፍሬም። ኣብቲ ዘረፍ ናይ ዕድሚኡ እያ። ጭንጋዕ ዕድሚኡ ወይ ናይ ኣብቲ ናይ ንእስነት ዕድሚኡ ማለት እዩ። ኤፍሬም። ኣብቲ ጥበብ ከ ከመይ ነይሩ ሽዑ ኣብቲ ኣገልግሎት ኣብ ዝነበረሉ ኤፍሬም? ነይሩ። ኣብ ግጥሚ እዩ እቲ ሓይሊ ነይሩ። ኣብ ኣገልግሎት ኣብ ዝነበርናሉ፣ ብድርሰት ውድድር ነይሩ ብግንባር ደረጃ። ሽዑ ሓንቲ ድርሰት እየ ፈቲነ። ደደቢት ትብል። ደደቢት። ደደቢት፣ ዎ። ፊልሚ ደደቢት። ወይ ግጥሚ? ድርሰት እያ። ሓቂ ሓዘል ልበ ወለድ ዛንታ። እታ ደደቢት ትብል። ብዙሕ ነገር እየ ክኣስር ፈቲነ። ኣብቲ ከባቢ ዝነበረ ምዕራብ ኣብቲ ባድመ ከባቢ ስለ ዝነበርና ትረኽቦም ሰባት ኣለዉ፣ ልዕልሉኻ፣ ምትእስሳራት፣ ገለ ኮታ። ከምኡ እየ ጽሒፈ፣ ብኣኣ ኸዓ እንዳ ግንባር ተጸዊዕና ንባሮንቱ ካብ ድፋዕ ተጸዊዕና ከይድና። ደረጃ ኣይፈለጥኩን፣ ንምንታይ ተጸዊዐ ከይደ ከማን ኣይፈለጥኩን። ፕሪማ ካንትሪ፣ ኣብታ ፕሪማ ካንትሪ ዋላ ሓንቲ ነገር ዝተባሃልናዮ የለን። እቶም ጥራይ ኣብኣ ጸዊዖምኒ፣ ስዋ ኣስትዮም መሊሶምኒ ማለት እዩ። ብዛዕባ እታ ጽሕፍቲ ዋላ ሓንቲ ይፈልጥን እየ። እንታይ ኮይና፣ ናበይ፣ ስለምንታይ፣ ንዓይ ከኣ ዝኾነ ዝተሓተትኩ ዝኾነ ነገር የለን። የለን። ድሕሪ እታ ጽሕፍቲ ጎኒ ጎኒ እቲ ውትድርናስ እቲ ጥበብ ብብርዒ ማዕረ ማዕሪኡ ኣብ ጀሚሩ። ብብርዕስ ይሰርሖ ነይሩ። ጀሚሩ። ምስ ክራር ከ መዓስ እዮም ተራኺቦም? ኤፍሬም ኣብ ክራር። ሳዋ 2000፣ ኖ፣ 95 ካልኣይ ዙርያ ንዕለመሉ ኣብ ዝነበርና፣ ፍጹም ዝበሃል ወዲ ጋንታይ መተዓልብተይ፣ ክራር ሒዙ መጺኡ ነይሩ። ዝነኣስኩ ስለ ዝነበርኩ ካብቶም ተዓለምቲ፣ ኣነ ረመዳን ወዲ ሽፋ፣ ብሓንሳብ ኢና ነርና ደቂ ጋንታ፣ ኖርወይ ኣሎ፣ ኣርቲስት እዩ፣ ስነ ጥበባዊ ሕጂ። ኣብ ሓንቲ ጋንታ ኢና ተዓሊምና። ሶ፣ ንኣሽቱ ስለ ዝኾንና ከም ድላይና ኢና ድሕሪት ንተርፍ። እዚ ብሻ ኣሎ፣ ተደሊና ንዕለም፣ ተደሊና ኣይንዕለምን፣ ተደሊና ንወፍር ምስኦም፣ ከምኡ ኢና። ሕጂ ድሕሪት ተሪፈ፣ ደቂሰ ከለኹ ይወፍሩ፣ ድሕሪት ተሪፈ ክራር ሒዛ፣ ገለ በቃ ቀልጢፈ ሽዑ ኣብ ሳዋ መሊኸያ። እዚ ናይ ጽርግያ ወይ ናይ ኣንጎሎ ወይ ናይ ጎደና ናይ ጋዕዳ እያ። እያ። እታ ናይ መጀመርታ ክራር ዝመረኽካያ ደርፊ ኣየነይቲ እያ ነይራ? እዚ ናይ ጋዕዳ እዩ። ኣታ ኣነ ኣነ ንስኺ ንስኺ ገለ ትብል ደርፊ እያ። ኣበይ ኮይኑ? ኣታ ኣነ ኣነ ንስኺ ንስኺ ብኽራር ኣበይ ትዝታ እዩ ኖ? ምኽንያቱ እሳ ተደይ ተበግሰካስ ኣብዚ ሕጂ ንዕሎ ያ። ደረጃ ኣይምበጽሐን። ኣየነ ንድሕሪት ክመልሰካ ያ። ኣታ ኣነ ኣነ ንስኺ ንስኺ፣ ኣታ ኣነ ኣነ ንስኺ ንስኺ፣ ኣበይ ከይንጣለም ሻውለይ ከለኺ፣ ኣበይ ከይንጣለም ሻውለይ ከለኺ። ብጣዕሚ ዘመስግነካ። ክንምለሶ ኢና እቲ ናይ ጥበብ ዕላል፣ ከም መቓርብቲ ብዙሕ ነዊሕ ዘዕለልና ሰባት ብብዙሕ መስገደላት ናይ ህይወት ዝተመስራሕካ ኢለ እየ ዝኣምን፣ ካብቲ ዝሰምዖ ወይ ዝተዕልለኒ ማለት እዩ። ስጋዕታ ተጋይሸ ትብል ደርፊ ዝበጻሕካላ እንታይ ዓይነት ዓቐብ ቁልቁል እዩ ወሪዱ እዩ ኤፍሬም? ብምሉኡ ዓቐበ ቁልቁል እዩ። እቲ ህይወት፣ ካብ መስረቲ ጋብላ ስነ ጥበብ ደቂ ኣምሓራ እየ። ሰለስተ ሰብ ኢና ኣብ ዓላ፣ ኣብ ትሕቲ ዓላ እናተረኸብና፣ ኣነ ምሉእ ብርሃን ሃይለ ስላሴ፣ ግርማይ ኣራፋይነ ዲሜጥሮስ፣ ምስ ገግጥምና ቀደም ቁርሲ ጣዕሞት ኣብ ዝነበሩ እዎ፣ ያ፣ ያ። ገግጥምና ሒዝና ኣብ ጽላል ዓላ ናይ ዓላ፣ ምስ የስምዖ፣ የስምዓክ፣ መች ሰለስቴና ኢና ሕጂ ተወሃሂድና። ኣጋጣሚ ናይ ገለ ኣዋርሕ ቁርሲ ቀዳም ኣብ ጣዕሞት ተኸፊቱ ስለ ዝነበረ፣ ሰለስቴና ንረዳዳእ፣ ካልኦት ነይራህና፣ ሓንቲ ቆልዓ ነይራህና፣ እርጋኣለም፣ ፍስሃ። ኖ፣ እርጋኣለም ፍስሃ ዳሕራይ፣ ንሳ ዕድምቲ ዋላ ሽም ናይታ ጋብላና እውን ንሳ ኣውፅኣታ። ሓርያትልና ኦ። ማለት እዩ። ጋብላ በልዋ ኢላትና፣ ዓዲምና ኣምፂናያ ኣብ መኽፈቲ በዓልና። ምስቲ ዝነበረ ናይ ሃማመተኤ ንዓይ ሓላፍነት ሂቦም፣ ኣጆኻ ገለ እንዳበሉ በዓል ምሉእ ብርሃን ተራኺብና ነቲ ማእከል ስነ ጥበብ ክንከፍቶ ክኢልና ማለት እዩ። ክሳብ ሕጂ ብግጥሚ ኢኹም ተኣኪብኩም እምበር እቲ ድምፃዊ የለን ኣብዚ ግዜ እዚ? ኦ፣ ነይሩ። ምሉእ ብርሃን ሃይለ፣ I mean፣ ግርማይ ኣራፋይነ ዲሜጥሮስ ሽዑ ዝሰርሓ ግጥሚ ነይራ። ኣብ ኣህዱታት ኮይንካ ምሻላ ንሓንቲ ጀብጀብ ጸጉራ ገለ ተፍቅራ። ተፍቅራ። ከምኡታት ግጥሚ ጽሓፋ ነይራ። ዜማ ገለ ንፍትነልና፣ ዝፈተንኩላ ኣብ ዓላ ኮይና፣ ኣብ ዓላ ኮይነ፣ ሕጂ ጽቡቅ ገይረ ይዝክራን እየ ብዝኾነ። ጀብጀብ ጸጉራ ሕቖኣ ዝኸድን፣ ሃብታም ጠባይ ቅንዕና ትውንን፣ ተባሃጊት ዕምበባ ጽጌረዳ፣ ዝያዳ ፍጥረት ታሊላሊላላ። ግርማ፣ ግርማ ጸላም ለይቲ፣ ገለ ከምዚታት ትብል ትብል። ሰሪሕና። ከምኡ እፈታትን ነይረ ኣብ ዜማ፣ ኣብዚ ዝብለካ ዘለኹ። ናብ ከምኡ ግን ኣይበጻሕናን ገና። ማለት ኣብ ኣገልግሎት፣ ኣብ ገና ኣብ ድፋዓ፣ ኣብ ውግእ ገለ ስለ ዝነበርና፣ ናብ ከምኡ እውን በጺሕካ ድብለካ ሰብ የለን። ኣይትሓስቦን ኢኻ ንከምኡ ኢልካ ሰብካ ክትገድፍ። ስለዚ ናብቲ እቲ ቀንዲ ንኤፍሬም፣ ከም ቅልጽም ኮንካ ዝወጻኻሉ ካብ ተጋይሸ እዩ ዝጅምር ኦ፣ ማለት እዩ። ኦ፣ ኦ። ናይ ተጋይሸ ምስጢር እቲ ብግልጺ ኮንካ ምዝራብካ ብጣዕሚ እየ ዘመስግነካ። ናትካ ዘይምዃና ትሕጎስ ዶ ወይስ ናተይ ተትኸውን ትብል ተጋይሸ? እዎ፣ ኣይሕጎስን እየ፣ ኣይጉህን እየ። ምኽንያቱ፣ ርእየዮ ውጽኢት፣ ማለት ካብቲ ወጺኡ ናይ ሓባር ስራሕ ዘውጽኦ፣ ዘምጽኦ ውጽኢት ሲ ርእየዮ። ናይ ሓባር ስራሕ ኣብ ግጥሚ ኣብ ዜማ ጥራይ ኣይኮነን፣ ቮካል ከመይ ኣቲኻዮ ገለ። ከምቲ ዓንቶይ ዝበልኩኻ፣ ሕጂ እውን ተጋይሸ ብዙሕ ርእሲ እዩ ፈሲስዋ። ናይ ብዙሓት ሰባት ርእሲ እዩ ከይዱ ኣብኣ። ክነግረካ ሰለስተ ብሰለስተ ኣብ ቦብ ማርሊ ትጽወት፣ ትጽወት ኣላ። ኣብ ምንታይ? ኣብ ቦብ ማርሊ፣ ኣብ ናይ ቦብ ማርሊ ኣላ፣ ባፈሎ ሶልጀር ትብል። ኦ፣ እሳ ክብለካ እንዳበልኩ፣ ምስኣ ምትሕሓዝ ኣለዋ። ኦ። መበቆል ናታ እውን ናይቲ ዜማ ካብኡ እዩ ዝብል። እስከ ምስታ ናይ ቦብ ማርሊ ኣይኮነን። ምስ ተጋይሸን ኣዋሂድካ እስከ ከመይ? ኣብቲ ኣፈጣጥራ እዩ። ከመይ መሲልካ? ኦ። ሰለስተ ብሰለስተ ከይድዋ ኣሎ ቦብ ማርሊ። ሓደ ብሓደ ረጊጽናዮ ኣለና ንሕና። ምኽንያቱ፣ ሬጌ ኣይኮነን። እቲ ሬጌ ኦ፣ ያ፣ ያ፣ ያ። ኦ፣ ያ፣ ያ፣ ያ። ኦ። እዚ ሕጂ ከመይ መሲልካ? ወዮ፣ ዮ፣ ወዮ፣ ዮ፣ ዮ። ወዮ፣ ዮ፣ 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 ዮ። ወዮ፣ ዮ፣ ዮ፣ ዮ። ቦግያ እሞ። ኣይኮነትን። ከመይ ድያ እሞ? ድራም ቀይርና። ብድኾነ፣ እዚኣ ሕጂ ካብ መበቆላ ክትመጸካ ከላ ነይራ ድያ ወይስ እስኻ ኢኻ መስሪሕካያ ነዚኣ? ኣትመሃህዛ እዩ። ኣመሃህዛ ቅጥዒ ካብ ናይታ መጀመርታ። ደርፊ፣ ኣጋጣሚ ዶ ከይዳ ትኸውን? ኖ፣ ድወስደካ ነገር ኣሎ። ክሰርሕዋ ከለዉ፣ ክምስርሕዋ፣ ኣብ ማእከል ከሎ ሓለንጋይ፣ ላላላላላላላላይ። እሱ ናታ እዩ። ኣይኮነን። ኣብታ እሶም ሰሪሖማ ደለዉ ሰሪሕዋ ኣሎ መንግስቲ ኣብታ እሶም ዝሰርሕዋ ግጥምን ዜማን ማለት እዩ። እታ ንሕና ዝሰራሕናያ ከዓ እታ ናህና ከዓ ኣላ ማለት እዩ። ሕጂ ክልቲአን ስለ ዘለዋ ኣየነተን እዮም ሰሪሖም ንሳቶም ከም ዘላቶ ኣለሃና። ኦ። ኣየነተን እያ ሰሪሕና ንሕና ከዓ ከም ዘላቶ ኣላ። እስከ ናብታ ናይ ቦብ ማርሊ ከመይ እያ ተኣሳሲራ? እስከ ክትረድአኒ ንፈትን። ቴክኒክስ እዩ። ቅጫ እንታይ መሲልካ? ዜማ፣ በየን እልሑኽ ኣሎ? ኣበይ ይእሰር ኣሎ? ኣብ ፊደላት እዩ ተኣሲሩ ዝመጽእ እቲ ዜማ። ሪትም ኣሎ፣ ከበሮና ኩሉ ግዜ ንፈልጦ ማለት እዩ። እዎ። እቲ ሙዚክ ፓርት በየን ተኣሲሩ መጽእ ኣሎ ንገዛእ ርእሱ። ሕጂ እቲ ሙዚቃ ካልእ እዩ፣ እቲ ሜሎዲ ኸዓ ካልእ እዩ፣ ምሽ ሓቀይ? ልዕለይ ንስኻ ኢኻ ትፈልጦ፣ ግን the same እዩ። እታ ክነምጻእ ዝጸናሕና ናይ ቦብ ማርሌ ግን the same ሓደ ዓይነት እዮም። ሕጂ ኣረጋግጻ ኢኻ ትቕይር። ኣዳፕት ኮይና እያ። ብዙሕ ነገር ኣሎ ከምኡ ዝስራሕ፣ ብዙሕ ኣሎ ዝስራሕ። ኣብ ኤርትራ? እስከ ንኣብነት ንገረኒ። ንኣብነት ናይ ኩስተ በለኒ፣ ንትምህርቲ ክኾነና። እወ፣ ኖ፣ ሕጂ ናይ ካልኦት ቴክኒክስ ከምዚ ክትብሎ ኣይትኽእልን ኢኻ። እቲ ቴክኒክ ንሕደጎ፣ እቲ መበቆል፣ እቲ ሜሎዲ ኮይኑ ኣዳፕት ዝኾነ ሜሎዲታት ካልእ ኣሎ እንድሕር ኢልካኒ፣ እቶም ዘለዉ ክትነግረኒ ኣለካ። እወ፣ እብል እየ ግን ኣነ ኣለዉ እብል እየ። እሞ በለኒ፣ ሃበኒ። ዝንዝን ክብለካ ኣይክእልን። እሞ ኣለዉ ኢልካኒ እንዳ። እወ፣ ኣለዉና ግን፣ ኣብዚኣ ናይ ተጋይሸ እንድሕር መጺና ግን፣ ከም ዝበልኩኻ እቲ ምምስርሓ ሓደ ሓያላት ሙዚቀኛታት እዮም ነይሮም። ከም ዝበልኩኻ ናይ ጉጅለ ባህሊ ኣብ ሰውራ ዝነበሩ፣ ምስ ኣብራር፣ ምስታ ጉጅለ ናይ ኣብራር እታ ዝመስረተት ጉጅለ ዝነበሩ ዓበይቲ ዕድመ ኣብ ሱዳን፣ ክሳብ ዕዉታት ኣብ ሱዳን ሙዚቀኛታት እዮም ምሳና ነይሮም። ኮታ ብዙሓት ዓበይቲ ሙዚቀኛታት ከዓ ደፍረዩ፣ ክሳብ ዓበይቲ ኣብ ኤርትራ ዝፈረዩ ሙዚቀኛታት ደፍረዩ እዮም። ምስ መጸት ተን ደርፊ ንክንሰርሐን ክንዳሎ ከለና፣ ኣነ ክምስርሐን ብደረጃ ካሴት ደረጃ ከምኡ ክንሓስብ ከለና፣ ናይ ብሓቂ ብስራሕ ተጸሚዶም እዮም ሰሪሖም እቶም ሰባት። ከምዚ እኳ እግበር እዩ እናተባህለት እያ ተሰሪሓ። በዚ ከምዚ እኳ ንሰልኳ ኢና ንኽእል ኢና። እታ መልሲ ግን ዓንተወይ በጋጣሚ ናብ ካልእ ዕላል ስለ ዝኸድና ይመለስ። ናተይ መበቆላ ናትካ እንተትኸውን እንታይ ምተሰምዓካ? ዋላ ሓንቲ ማለት ከምኡ ኮይኑ ከኣ ዝስምዓኒ። ከምዚ ምሽ ኣሎ? ከምኡ ኮይኑ ይስምዓኒ። ምኽንያቱ ድሒሩ እዩ እቲ ዳሕራይ መጺኡ። 2007 ምስ ዘርጋሕናያስ 2010 ድሕሪ 3 ዓመት ከምዚ ንህልኽ ተባሂላ ተዘርጋሐት ኮይኑ ይስምዓካ። ንባዕሉ መንግስተኣብ ከኣ ኣብቲ ናይ ደርፊ ቦታ ኣይነበረን። ሕጂ ኤፍሬም ተጋይሸ ሰሪሑ ስለ ዝሰርሓ ክኸውን ይኽእል እዩ፣ ወይ እውን ኣሮን ኣይነበረን፣ ንኻልኦት እዩ ዝህቦም ነይሩ መብዛሕትኡ ደርፍታቱ። እሱ ባዕሉ ክምልሶ እዩ። ተራኺብኩም ትፈልጡ ዶ? እወ፣ ንራኸብ ነይርና። ክሳብ ኢንተርቪው ዝገብር ንደዋወል፣ ሰላም ንበሃል ገለ ነይርና። ኣብ ሱዳን እንከለኹ ምስ ሰራሕናያ፣ ሰሪሕናያ ምስ ተመለስኩ፣ ተራኺብና። ሰሚዐ፣ በረኸት ክኸፍሎ ከም ዘለኒ፣ ትረፍ ገንዘብ ክህቦ ከም ዘለኒ ገለ ባእሲ ፈጢሩ ምሳይ፣ ኣብኡ ከሎ ከዓ ሽዑ ንሽዑን ከዓኒ ከይትህቦ ከምቲ ናይ መንግስተኣብ እያ ተረዲእካኒ? ድሕር ገንዘብ ዘይሃብካዮ ኮይንካስ ከይትህቦ። ከምሳት ተጋጩ ተሰሪሓ እያ፣ ኦልሞስት ሰሪሕና ኢና ንሕና። ሽዑ ምስ መንግስተኣብ ንራኸብ። ኣብ ሱዳን ከለኹ ሰልዲ ስደደለይ ገለ ብሎ። እብለኒ ንዓይ። ጸገም የብሉን ክሰደልካ፣ ሕጂ ግን ሰልዲ ዝሰደልካ ዓዲ ኮንኩ እንደለኹ፣ ሰሪሕና እያ ጥራይና፣ ተዓወትናሉ ነገር የለን፣ ንባዕለይ ኣነ ሃዲመ እየ ወፂአ ዘለኹ። ግን ዓቕሊ ክትገብረልና ገለ ብሎ፣ ኣብ መንገዲ ከለኹ እንደገና ሊብያ እንዳተበገስና ከለና ድውለለይ። ኣይ ኖ፣ ድውለሉ እምበር ንኽፋንዎ ንብገስ ኣለና ገለ ክብሎ። ከምኡታት ዓይነት ዘረባ ምስ ኣልዓለለይ ንብገስ ኣለና ኣይበልኩዎን፣ በቃ የራኽበና ኣብ ቀጻሊ፣ ምኽንያቱ ቅድሜና ደላ ተጥዒምካ ድሕር ባሂልካ ክትሰርሓ ደሊኻ ክሰርሓ ትኽእል ኢኻ። ምኽንያቱ ቅድመይ ደሎ ናይ ይቕረ ዘበሃል መንገዲ እዩ፣ ሰሃራ እዩ ነይሩ። ተጥዒምካ ክትሰርሓ ትኽእል ኢኻ። ሕጂ ኣብዚ ግዜ ዘለኻዮ ንኣብነትሲ ምስ ብቕዓት ናትካ፣ ምስቲ ዕድመ ምውሳኽ፣ ምስቲ ካልእ ነገራት ምፍጣርካ፣ ንሱ ኸኣ ከም እታ ደርፊ ናቱ ኮይና ጽብቕቲ ብምዃና ትስማዕ እያ። ከም ደራፋይ ከማን ተሰሚዕካ ፈልጥ እዩ፣ እሱ ደሓር ክንምጽኦ ኢና። በዚ ኣጋጣሚ ዘይንሕጽሮ፣ ይቕሬታ ዘይትብሎ፣ ዘይውዳእ እቲ ጉዳይ። ስለምንታይ እንታይ ስለ ዝተባዳደልና? ኖ፣ ምብድዳል ዘይኮነስ ምስማዕ እዩ። በደል ካልእ እዩ፣ ስምዒት ካልእ እዩ። ሙዚቃ ኸኣ ስምዒት እዩ፣ ልዕሌኻ ንስኻ ትፈልጦ። እታ ዝሓጸረት ዘይንሓጽሮ። ማለት ተባሃሂልና፣ ንደዋወል ኢና ክሳብ ኢንተርቪው ትገበረሉ። ድሕሪ ኢንተርቪው ኢና ተኻሒድና ማለት። እወ፣ ሕጂ ናይታ ክሕደት ነታ ቃል በዚ ጉሒፍና ዘይንውዳእ። ንስኻ ካልእ ትሰርሕ ኣለኻ። ብቕዓትካ ተርእየሉ ማለት እዩ። ንሱ እውን ካልእ ይሰርሕ ኣሎ። ንምንታይ ሲ ዘይንዓጽዋ? እዚኣ በዚ ኣጋጣሚ ተጠቂምካ ዘይትውዳእ። ዕጽውቲ እያ ዋላ ሓንቲ እያ። ንሕና ማለት ፈሊጥና፣ ፈሊጡ ኤፍሬም ዝገበሮ ኣይኮነን። ናይ መንግስተኣብ እያ ኢሉ ክወስዶ ገለ ኖ ኣይኮነን። ስራሕ መጺና ግን ስራሕ ስለ ዝኾነ፣ ሞያ ከዓ ስለ ዘለና፣ ክንሰርሖ ስለ ዘለና ከዓ ሰሪሕናያ ብዘይ ኣፍልጦ። ብድሕሪኡ ምስ ፈለጥና፣ ዝግበር ነገር የለን፣ ተሰሪሑ እዩ። ንባዕለይ ኣነ ዝዘርጋሕክዎ እውን ኣይኮነን እቲ ካሴት፣ ከም ሰብ ኣብ መንገዲ ረኺበዮ። ክሳብ እዚ ዝነበረ እሱ እውን ንሕና ምስርሑ ባህ ኣይበሎን። ስለ ዝኾነ እዩ ክሰርሓ ተገዲዱ። በዚ ኣጋጣሚ እንተ ደኣ ሕማቕ ዝስምዖ ኮይኑ፣ ይስምዖ ምዃኑ ገሊጹ እንድዩ። ኤፋ ሓወይ ዘይንውድኣ ናብ ካልእ ከም ኤፍሬም ሕማቕ ዝስምዖ እንተኾይኑ እያ። ሕማቕ ዝስምዖ ምኽንያቱ እንታይ መሲልካ፣ ኣነ ክኣትወካ ኣይደለኹን፣ ለባም ምዃንካ ስለ ዝፈልጥ እየ ኣነ። ንዓኻ ከኣ ተወሲድካ ንደሓር ክንመጾ ኢና። እቲ ስምዒት ክልቲኦኹም ጓል ሞይታትኩም ወይ ወዲ ሞይትኩም እቲ ስምዒት ትፈልጦ ኢኻ። ስለዚ ናብኡ እየ ክመጽእ፣ ናብኡ እየ ክመጽእ፣ ቅጫየ። ብዝኾነ ግን እሱ ድሕር ከምዚ ንሕና ምስራሕና ተሰሚዕዎ ወይ ቂር ዝብሎ ተኾይኑ፣ ፈሊጥና ኣይኮናን ጌርናዮ። እንዳፈለጥና ናይ መንግስተኣብ ኢልና ኣይኮናን ሰሪሕናዮ። ንሕና ናይቲ ሓውና ብጻይና ኣብቲ ስደት ምሳና ዘሎ ኢልና ኢና ሰሪሕናዮ፣ ኣሚንና። ኣብዚ ሰዓት እንተ ደኣ መንግስተኣብ ሕማቕ ዝስምዖ ኮይኑ ንፉዕ እዩ፣ ኣብ ዘለዎ ሞያ ክሕይል ኣነ ደልየ እየ። ብጣዕሚ ንፉዕ እዩ፣ ሰራሒ ተጋይሸ እዩ። እንድሕር ሕማቕ ዝስምዖ ኮይኑ ከዓኒ ይቕሬታ ርእየና እንድሕር ኣሎ። ይቕሬታ ምግባር በዚ ኣጋጣሚ ናይ ዓበይቲ ኣተሓሳስባ እዩ። ኣብዚ ዘለኹም ኩላትኩም ንዝበደልኹም እውን ዘይበደልኹም ይቕረ እንተተባሂልኩም እቲ ዝሓሸ እዩ። ካብ ኤፍሬም ንመሃሮ እዩ። ምስ ኤፍሬም ነዊሕ ዕላል ኣለና። ተመሊሰ ክምለሰኩም እየ። ናብ ዝኾነ ከይተብሉ ሓባይብ። ራሔና። ሓባይብና ተመሊስና ኣለና። ምስ ኤፍሬም ጥዑም ዕላል፣ ምቕሉል ሰብ እዩ። ኤፋ ሓወይ፣ ናበይ ክኣቱ ደልየ ድሕሪ እዚ ጉዕዞ፣ ናብታ ማለት ብቕዓትካ ዘርኣኻሉ ንብዙሓት ሰባት ናትካ ብምዃና እታ ተጋይሸ፣ ደሓር እቲ ስዒቡ ዝመጸ ደርፊ፣ ደሓር እውን እቲ ንስኻ ዝሰራሕካዮ ብቕዓት ከም ዘለካ ዘርኣየ እዩ ማለት እዩ። ስለዚ ናብታ ምስተን ተጋይሸ ዝወፀት ደርፊ ሳሙ ንእሽተይ ሃበን፣ ንዓኻ ዕሙቕ ኢልና ንእሽተይ ክነዕልል። ንበርለይ እያ ነይራ። ብግጥሚ እሞ በለለይ ኣብኡ ከላ። ድንግል ዝፋንኪ ባዕለየ ዝውሕቶ፣ ጸበል ፍቕርኺ መታን ክቋደሶ። እመንኒ ፍቕረይ ናትካ እየ በልኒ፣ ፍሽኽታ ክባ ሃበኒ። ዋሕዚ ፍሽኽታ ግን ካብ መዓሙቕ ልቢ እምነትና ዘዛይድ እዩ ንፍቕሪ ዘዕቢ። ሃበኒ፣ ጠዋል። ሃበኒ። ኣታ ሜጀር እንዳ ገምገም ደላ። ዝፋንኪ ባዕለየ ዝውሕቶ፣ ጸበል ፍቕርኺ መታን ክቋደሶ። እመንኒ ፍቕረይ ናትካ በለኒ፣ ፍሽኽታኺ ባሃብኒ። Thank you፣ እሺ ሓወይ። መዓስን ኣብ ከመይ ኩነታትን ኢኻ እዚኣ ሰሪሕካያ? The same ከም ናይ ካልኦት ስራሓት ናይ ሓባር ከም ዘልኩኻ ስራሕ ፈትየ። ሓባር ርእሲ ዝፈሰሶ። ባሮንቱ ጉጅለ ባህልና ንፉዓት ስነ ጥበባውያን ጠርኒፋ ነይራ። ኣብታ ሓጻር እዋን ኣነ ዝነበርኩላ ምሕረቱ ግደ፣ ሃብቴጋ፣ ጅርባ፣ ቴስዓ፣ ኮታ እታቶም ኣብቲ ከባቢ ሲ ኣብቲ ስነ ጥበብ ነዊሕ ዘገልገሉ ሰባት ሓቒፋ ነይራ። ሕጂ እቲ ጽሒፎ መጽእ ገለ ትምልኣላ ኣብ ዜማ ኣብ ገለ ከምዚ ኢና ንሰርሖ ነይርና። እቲ ደሓየለ ፓርት ምስታ ተጋይሸ ተሰሪሑ ዘሎ ደርፍታት ማለት እዩ። ውጽኢት ናይታ ናይ ባሮንቱ ጉጅለ ባህሊ እየ ድብሎ። እቲ ደርፍታት እታ ጉጅለ ባህሊ ናይ ባሮንቱ ሓያል ስራሕ ሰሪሓ እያ። ውጽኢታ ናታ ውጽኢት እየ ዋላ ኣነ እየ ድብል። ድሕሪ እቲ ናይ ሰውራ ማለት እዩ ምስኣ እየ ነይረ። ሓያል ስራሓት ሰሪሕና ኢና። እዚ ኩሉ ድረኣናዮ፣ ኣሮን ነጋሲ ደሪፍዎ ዘሎ ደርፊ፣ ክልተ ደርፍታት፣ ከምኡ እውን ኣብርሃት ሓጂ ዓብዱ ደሪፋታ ደላ ብዘይካ ተጋይሸ፣ ኩሕላይ ትብል ናተይ ስራሕ ግጥምን ዜማን ናተይ እያ። ናትካ እያ እሳ። ከመይ እያ እስከ ንእሽተይ ንተዓዘብትና? ኩሕላይ ንዓኒ እሞ ክጽበየካ ኣብቲ ህድሞ ፍቴካ እንዲ ቅረበኒ ትድላይካ ኣዝዘኒ ኣብ ንዲ ተጋዲመ ክጽበይ ንዓኻ መርዓትካ ክብሉንስ ታይ ዘይሓለምኩልካ ከምሳ ትብል ማለት እዩ። ኮታ ብኩል ብሓፈሻ እቲ ደርፍታት ሲ ክንደይ ሰሪሕካ ኣብታ ካሴት? ብግጥሚ ብዜማ ማለት እየ። ብዓሰርቲኡ ዳርጋ ንሃና እዩ ክብለካ ክእል እየ። ናተይ ጥራይ ዘይኮነ፣ ናይ ልኡል ኤፍሬም እውን እቲ ኦርጋኒስታ ምሳይ ዝነበረ። እተን ሓሙሽተ ደርፊ ድመጻና፣ እተን ሓሙሽተ ከም ዝበልኩኻ ዝተሰርሐ፣ እተን ሓሙሽተ ደርፊ ድመጻና ግን፣ ድመጻኒ ገሊአን ናይ 20 ደቂቕ፣ ገሊአን ናይ 40 ደቂቕ ኣብ መንገዲ ለለ እንዳልካ ትመልኦ ገለ እዩ ነይሩ። ገሊኡ ኸኣ ምሻሎ ከምዚ ጀማሪ ሰብ ዜማ ድፍትኖ ገለ ከምኡታት ይመጺኒ። ሶ ክንኣልዮ ነይርና፣ ደርፊ ክንገብሮ። ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቐካ ዘይምሱል መሲለ፣ ንዓኒ ናዋጋዓኒ። ተጋይሸ ጽላል ስኢነ፣ ተጋይሸ ጽላል ስኢነ፣ ናፊቐካ ዘይምሱል መሲለ። ነዊሕ ደራፊ ኾንካ ምስራሕ። ምኽንያቱ ከም ዝበልኩኻ፣ ካብ ወዲ 5 ዓመት እንድሕር ኣነ ኣብ ጉጅለ ባህሊ ቀያሕቲ ዕምበባ እሞ ብሽመላ ይፍለጥ እብለካ ኣለኹ። ኣብቲ ዕድመ እቲ ብሽመላ ይፍለጥ። ብስነ ስርዓት እየ ዝብለካ። ኣብቲ ሜዳ፣ ኣብቲ ከባቢ ዝነበረ ህዝቢ፣ ማለትስ ጉጅለ ባህሊ ኮይንና ከይድና፣ ክንደይ ህዝቢ ኣኽቲትና፣ ቀያሕቲ ዕምበባ ህፃናት ኮይንና፣ ሃገራዊ ፃውዒታት ክንደይ። ሶ፣ ካብ ሽዑ እየ ኣነ ነብሰይ ደራፊ ድፈልጣ፣ ካብ ወዲ 5 ዓመት። ምኽንያቱ ድምር ውህልል ናይቲ ኩሉ እዩ ዝተመክሮ ፈጢርዎ ኢኻ ትብል። እብል። ዜማ ኸ ከምዚ ናትካ ዜማታት ኩሉ ዝስራሕ ኣዝዩ ጽቡቕ እዩ፣ ናብ እዝኒ ዝኣቱ እዩ። ግን ናትካ ሕብሩ በይኑ እዩ፣ ስቕ ኢሉ ቃንዛ እዩ። ከምዚ ንኣብነት እሳ እውን ተመክሮ ስለ ዘለካ ክትነግረኒ ኢኻ ድሒረ ክመልሳ እየ። ናይ ሱዳን እቲ ግጥሚ ትፈልጦ፣ እቲ ገለ ትፈልጦ ምሽ? እቲ ብለካ ናትካ ከዓ ከምኡ እዩ፣ መደንገጺ። ብፍላይ ሽግር ዘለዎ ሰብ ቀልጢፉ እዩ ዘርባዕባዕ ዘብሎ። እዚ እቲ ዜማ ካበይ እዩ? ካብ ምንታይ እዩ እቲ ምንጪ? ዜማ ሞስትሊ ምስ ኢሞሽናት፣ ምስ ስምዒታት፣ እቲ ናይቲ ግጥሚ ስምዒታት ንገዛእ ርእሱ ስምዒት ኣለዎ እቲ ግጥሚ። ምስ ስምዒታት ናይቲ ግጥሚ በቃ ዝስምዓካ ነገር ኣሎ። ከምዚ ምሽ ኣሎ፣ ደቑረካ ግጥሚ ኣሎ ዝስምዓካ። ስለዚ ኢሞሽንካ የደይቦ እዩ። እዎ፣ እቲ ስምዒት ሕጂ ካበይ ስምዒትካ ተምጽኦ? በቃ እቲ ሰርሖ እዩ እቲ ግጥሚ። እቲ ግጥሚ ብግጥሚ ኢኻ ተመሪሕካ ዜማ ትሰርሕ? ሞስትሊ ወይስ ዜማ እዩ ዝመርሐካ ናብ ግጥሚ ንዓኻ? ግጥሚ እዩ ዝመርሓኒ። ከምዚ ናተይ ናይ ገዛእ ርእሰይ፣ እዚ ግጥሚ መጺካ ዜማ ክትሰርሓሉ ትኽእል እንዲኻ። ኣነ ዝሰርሖም ዜማታት ድብሎም ግን ክልቲኦም እዮም ድፈሱ። ክልቲኦም ክፈሱ ከለዉ፣ ናይ ሓጺር ግዜ ውህሉል ኣይኮኑን። ከምዚ ናይ ሓጺር ግዜ ሽዑ ትሰርሖም ወይ ደርፊ ክሰርሕ ኢልካ ሓሲበ ገለ ኣይሰርሕን እየ። ግጥሚ ክሰርሕ ኢለ እውን ሓሲበ ኣይፍለጠኒ። ምኽንያቱ ኮፍ ኢለ ግጥሚ ክሰርሕ ቃላት ክቕምር ኣይውዕልን እየ። ኣይደልዮምን እየ ንቃላት፣ ደልየ ከዓ ኣይረኽቦምን እየ። ደልየ ኣይረኽቦምን እየ። በቃ፣ ማለት ኣይመፁለይን እዮም። ላ እንድሕር ወዲኣ ላ ክፍትሽ ኣይውዕልን እየ። ላ ትውድእ ፊደል። ኣብ ርእሲ ግን እቲ ሓሳብ ይርብሸካ። እቲ ሓሳብ ይእሰር ኣብኡ፣ ኣብ ርእስኻ በቃ። ሽዑ ኢኻ ክትገጥም ትግደድ። ንምንታይ ትገጥም እንድሕር ኮይና እቲኣ ሕቶ ግን ክነብር። ክነብር እየ ድገጥም። መታን ንክነብር፣ ምንባር ክቕጽል። ሓደ ነገር ብቁጠባ ማለት ድዩ? ንክነብር ክትብል? ንክነብር በቃ፣ ብዛዕባ ምንባር ክሓስብ። ብስምዒት ድዩ? ኖ፣ ግጥሚ እንድሕር መሊኡ ወይ ሓደ ንግጥሚ ዝኸውን ስነ ሓሳብ ርእሰይ እንድሕር መሊኡ ብዛዕባ ካልእ ሰብ ዝነብሮ ዘሎ ምንባር ኣይፈልጦን እየ ንዑ ኣነ። ኣብ ጥቡቕ ምትእስሳር ኣሎ። የብለይን። እቲ ካልእ ህዝቢ ዝሰርሖ ዘሎ ምንባር፣ እንታይ ትገብር ኣለኻ ንስኻ፣ እንታይ ይገብር ኣሎ፣ ንዓይ ኣይምልከተንን እዩ። ክወጽእ ኣለዎ ንዑ፣ ከውጽኦ ኣለኒ። ብዛዕባ ካልእ ክሓስብ፣ ከማኻ ክሓስብ፣ ከምቲ ካልእ ሰብ ክሓስብ። ግጥሚ ምጻለይ ኢለ ኣየምጽኦን እየ። ሎም መዓልቲ ግጥሚ ክመጸኒ እየ ኣይብልን እየ። ወይ ሎም መዓልቲ ዜማ ከውጽእ ሕጂ ይመስለኒ ንዓይ ካብቲ ነዊሕ ንዕሎ ዋላ እዚ ሕጂ ተዕልለን ዘለኻ በዓልቲ ኣማጻጽኣ እቲ ናይ በዓል ጋብላ ስነ ጥበብ ዝነበረ ብግጥሚ ነዊሕ ምጽሓፍ ነቶም ቃላት ኣዕሚቕካ ካብ ምልላይ ሽዑ ምስቲ ዜማ ተውህቦ ዘለካ ኣዋሲብካ ትበና ኮይኑ ይስምዓና። እወ፣ ተቐይረ። ቀደም ሓሳባት ምስ መንጨወ፣ ብርዐይ ክፈስስ ከሎ ኣይርድኣንን ነይሩ። ግን ልግብ ልግብ እብለለይ። ጥራይ ነናእሽቱ ምቅይያራት። ግን ኣብ ተመኩሮይ፣ ከምዚ ገጣሚ፣ ከምዚ ምሽ ኣሎ። ቀደምሲ እጽሕፍ ገለ ምሽ ግጥሚ ኢለ ፍትኖ፣ ቅድድ ቅድድ ኣቢለ እየ ድጉሕፎ። ብድሕሪኡ እንታይ ጀሚረ? ግጥሚ ኢለ ደይኮንኩ ድጽሕፎስ፣ ግጥሚ ምስ መጸ፣ ትጽሕፎ ምሽ? ሽዑ ትድምስስ ጥራይ ተተዓራሪ ማለት እዩ። ቀዲድካ ከም ናይ ቀደም ኣይትጉሕፎን ኢኻ። ሕጂ ኣብቲ ሳልሳይ ስቴፕ ኢኻ ትጽሕፍ። ጽልዋ ናይ ሱዳን ነገር ኣለካ ድዩ ኣብ ዜማታት? ሱዳን ደርፍታት? እሰምዖም እየ። ጽልዋ ናይቲ ከባቢና ድዓበኹሉ እውን ንሱ እዩ። ናይ ሱዳን ጽልዋ ከባቢታት ደርፍታት ብብዝሒ ዝስምዑ እዮም። እቲ ጽልዋ ናይ ሱዳን ኣደራርፋ ግን ኣብቲ ሬምያ ዝብልዎ ናይ ደርፊ ቴክኒክስ እዩ ስሒቡኒ ናብኡ ቁሩብ ከኣ ድፍእ የብሎ። ናቶም ባይታ እደልየሎም ማለት እዩ። ሬምያታት ኣለዎም፣ ንሶም ዝስንድውዎ ኣብ ቅለጻ፣ ኣብ ዜማ፣ ንዕኡ ሙስት ይሰርቆ። ከምኦም ዝኣመሰሉ እንድሕር ኣለዉ ደገድሱኻ፣ ትሕዞም ናትካ እዮም። እወ፣ ኣነ ብፍሉይ ከም ዝበልኩኻ፣ ከምኡ ኮይኖም እዮም ዝስምዑኒ። ከምዚ ናይ ሱዳን ዝበልኩኻ ዘይትፈልጦ ደርፊ ኣብ ልብኻ ዝኣቱ። ካልኣይ ዕምቆት ናይ ቃል ኣለካ። ኣዘንታዊ ኢኻ ኣብ ቃላትካ። ቁጡብ ኢኻ ከኣ ቃላት። ኣስተብሂልካሉ ትፈልጥ? ኣነ ቃላት፣ ገጣሚ ቆጣቢ ይኣምን እየ። ምኽንያቱ፣ ብሓፀርቲ ግጥምታት ብዙሕ መልእኽቲ፣ ብሓፀርቲ ቃላት ብዙሕ ሽሕ መልእኽቲ ክተመሓላልፍ ትኽእል ኢኻ። ሳልሳይ ውግእ ዓለም እንተዝጅመር እንድሕር ኢሎምኻሲ፣ እንታይ ኢኻ ክትጽሕፍ እሞ? ቡም፣ ቡም፣ ቡም ጥራይ ኢኻ ትገጥማ፣ እታ ግጥሚ ትቦ። ቡም። ምኽንያቱ ኣብቲ ቡም ንህቢ የለን፣ መዓር የለን፣ ሰብ የለን። ነዚ ኩሉ እንታይ ኢኻ እሞ ክትገልጸሉ? ቡም፣ ቡም እዩ፣ በቃ፣ ቡም፣ ቡም። ኣየድልየካን እዩ ምግላጽ። ከምዚ ክኸውን እዩ፣ ትክኽ ተክኽ እዩ፣ ኦልሞስት እዩ። ኣብቲ ቡም ቡም ኣሎ። ተኣኪቡ ኣትዩ። ኣብኡ ኣሎ። ኣብቲ ቡም ቡም ኩሎም ኣለዉ። ኣብቲ ቡም ቡም ኣለዉ። ክመውት ሰብ፣ ንህቢ፣ መዓር ደየለ፣ ኮታ። ምትእስሳር ኣለካ ድዩ ምስ ማሕረስ፣ ምስ ናይ ጉስነት? ናይ ጉስነት ህይወት? ካብ ዝገርመካ፣ ኣብቲ ከባቢ ዝነበርክዎ ቦታታት ሲ፣ ብብዝሒ ብጉስነት ገለ ዝነብሩ እዮም። ኣብ ገዛና ግን ዋላ ደርሆ ገለ ፍሪና ይፍለጠናን እዩ። ዋላ ማሕረስ ገለ። ግን ጽልዋ ገይሮምልካ እሶም ምናምን። እወ፣ ጽልዋ እገብሩልካ እዮም። ናይ ውትድርና ጽልዋ ኣለካ። እወ። ናይ ከተማ ጽልዋ ኣለካ። እወ። ናይ ጉስነት ጽልዋ ኣለካ። ሕጂ እዞም ድምር ውህለል ኩሎም ተሰሪሕካ ኢኻ ሕጂ ቀሊሎም ኮይኖም ንዓኻ ዝርድኡኻ ማለት እዩ። ኣነ ክሪኦ ከለኹ ሕጂ ብደገ። ክኸውን ይኽእል እዩ። ኣነ ግን ናይዚኣ ምእንታን ኣነ ዝብሎ ዘለኹ ተዓዛቢ ክርድኦ ሲ፣ ኖኖ እስከ ብቓልካ እታ ግጥሚ ውጻእ እሞ ሽዑ ብዜማ ክንኣትዋ ኢና። ኖኖ፣ ግዲ ዝዝጊ ከዲንኒ፣ ውጻእ መዓት ኢኻ ኢልኒ፣ መሰስ ኢለልኪ መከራ፣ ተቐጺዐልኪ እንድየ። ሕጂ ግዲ ዝዝጊ፣ ሕጂ ከመይ ራእዮ? ግዲ ዝዝጊ ኢልና ኢና ንጅምር፣ ምሽ ንሕና? ሓቂ? ራእዮ ሕጂ እቲ ከመይ ኢኻ ትገብሮ ዝበልኩኻ ንዑ እዩ። መሰስ ኢለልኪ መከራ? ኣንቶይ እንታይ ኢለካ ነይረ? ኣብ ሰውራ ቆልዑ ኮይንና ዋላ እቲ ግጥሚ ነስተውዕለሉ ነይርና። ግጥሚ ሕጂ ነይሮም ብበዓል ክፍለ ሰራዊት 52፣ 61፣ ሜካናይዝድ ሜካ፣ ባህላዊ ውድብ። ሕጂ እዚኦም ኣለዉ፣ ተረዲእካን? ደደርፍታቶም ሒዞም እዮም ዝመጹ። ነናቶም ቴክኒክ ዜማታት ከኣ ትሰምዕ፣ ነናቶም ቴክኒክ ግጥሚ ትሰምዕ። ንኣብነት ካብቲ ናይ ሜዳ ዓንቶይ ዝበልካ እንደ እንታይ እታ ግጥሚ? ኣበ ጻማ ሃሩር ኣብ መዋጥር ጽንኩር እያ መስለኒ። ከመይ ኢኻ ጌርካ እታ ግጥሚ? ኖ፣ ኣብ ክልተ እየን፣ ማለት ክልቲኦም በበይኖም እዮም። ኣብ ክፍለ ሰራዊታት ኣባና ዝነበራ፣ ኣብ ናይ ሜዳ ናይ ወያነ ጉጅለ ባህልታት ከዓ ነይረን። ሕጂ እሶም የርእዩና እዮም። እተን ጉጅለ ባህልታት ናይ ክፍለ ሰራዊታትና ከዓ የርእያና እየን። ሕጂ ነንበይኖም ቴክኒክስ ግጥሚ እዮም ዝጥቀሙ። ኣብቲ ትግርኛ፣ ዋላ ንሕና ቆልዑ ኮይና ነዕልለሉ ኢና፣ ኣንጉዕ ተቓላሳይ ሓይሊ ሞቶር ብጻይ ኮረንሾ ናይ ሰራዊት ማእገር እዩ ዝብላ። ሕጂ እቲ ኮረንሾስ ነቲ ሰራዊት ተሰኪሙ፣ ኣብ ቁልዕነት ኮይንካ ከምኡ ግጥሚ ክትሰምዕ፣ ሕጂ እንታይ ኢኻ ትብል? ኮረንሾ እኳ ተሰኪምዎም ደሎ ነቲኦም ሰራዊት። ብጻይ ኮረንሾ ናይ ሰራዊት ማእገር እኳ እዩ ድብል ደሎ። ተረዲእካኒ? ሕጂ እዚ ኣሎ። እቲ የሕድሩልካ እዮም። በቲ ዝድረፍ ቴክኒክ ኣጋጣጥማ ናቶም ከዓ እቲ ገጥሚ ዝገጥምዎ፣ ነቲ ትግርኛ ዝጥቀምሉ ኣቀማምጣ ኣሎ። ብናህና ከዓ ኣሎ። ናቶም ኣቀማምጣ ደቐምጥዎ ማለት እዩ። ኣብ ሕሉም ሕሉም፣ ኣብ ሕሉም ሕሉም ጫካ በረኻ ይምርሽ ኣሎ ርክቦ ጅግና። ሕሉም ሕሉም ኣነ ይፈልጣን እየ ነይረ። ተደሪፋ ከላ ኣብ ሜዳ ማለት እዩ። ደርፈታ ደርፊ ይፈልጣ ነይረ። እንታይ ሕሉም ግን ኣይፈልጦን እየ ነይረ። ሩባ ሩባ ማለት እዩ። ኣብ ሩባ ሩባ ማለት እዩ። ሕሉም ሕሉም። ሒዝካኒ? ሕጂ ንእሽተይ ኮይንካ ዝፈጥሩልካ ምሳኻ ዝዓብዩ ኣለዉ። ስምዒታትካ ሒዞሞ ዝዓብዩ ኣለዉ። ኣብ ግጥሚ፣ ኣብ ገለ ማለት ንኽልቲኡ ዝግጠም ኣብቲ ጉጅለ ባህሊ ከዓ ስለ ዝዓቢ ዘለኹ ንደርፎ ኢና፣ ንደግሞ ኢና ንሕና ነቲ ደርፍታት። ሒዝካኒ ኣለኻ? እቲ ክራር ኣሎ ምሳና፣ እቲ ገለ ኣሎ። ስምዕ ዝውዓልናዮ ደርፍስ ተመሊስና ንሰምዖ ኢና። At the same time ነቶም ኩለን ጉጅለ ባህልታት ዘዕለካ ዘለኹ፣ እንዳ 52 ድዩ፣ እንዳ 61 ድዩ፣ እንዳ 16 ድየን፣ እተን ዝነበራ ጉጅለ ባህልታት ኣንሕና እውን ነርእየን ኢና ብግደና። እሰን ጥራይ ኣይኮናን ደሪኣና፣ ኣንሕና እውን ኮፍ ኣቢልና ንዓያ ነርእየን ኢና ማለት እዩ። ናብታ ኖኖ ንመለስ። ኖኖ ሰዓት ክንደይ፣ መዓስ፣ ኣበይ? ዳዊት ኪዳነ ክንሰርሕ ኣለና ኢሉ። ክንሰርሕ ኣለና፣ ሓንቲ ስራሕ ሲምፕል ክንሰርሕ ኣለና። ሃይ ኢሞሽን ነይረ ሽዑ፣ ስምዒታተይ ይድይብ ወርድ፣ ይድይብ ወርድ ነይሩ። ሕጂ እሞ እንታይ ከመይ ኢና ክትከውን ገለ ተባሂልና። ከምዚ ሕጂ ክኣስሮ ደልየ ተረዲእካኒ። ኦኬ፣ ክንሰርሓ እንድሕር ኮይና፣ እቲ ናይ ሊብያ ህይወት ጉዕዞ ርእየዮ። ኪነቱ ቁሩ፣ ኪነቱ ሃሩሩ ቁሩ። ተረዲእካኒ? ዋላ ቁሩ ክሕይል መዓት እዩ። ሃሩሩ ጥራይ ኢና ንገልጾ። ቁሩን ልዕሊ ሃሩር እዩ ኣብኡ ዘሎ። ባሕሪ። ብድሕሪ እዚ ኩሉ ገለ ዝተሰጊሩ ሲ ደርፊ ንሰርሕ ኣለና። ተረዲእካኒ? ኩሉ ሓሊፉ። ኩሉ ዝሓልፍ ደርፊ ንሰርሕ ኣለና። At the same time ከኣኒ ስደት ዘምጾ ሽግራት ኣሎ። ኣብ ከምኡ ዓይነት ሽግራት ከኣ ኣሎ። ሕጂ ክልተ ኢሞሽን ሲ። ኣብ ኢሞሽን ከለኹ ሳክት ዓርከይ ነይሩ ምሳይ፣ ትነቱክ እታ ሓሳብ ኣብ ኩሉ ግዜ ሄርት ኣለዎ፣ ልቢ ኣለዎ እየ ድብል ኣነ ንግጥሚ ወይ ንዜማ። ከምኡ ገብር እየ። ልቢ ኢኻ ትሰርሖ፣ ልቢ ኢኻ ትምህዞ። ትርግታ ልቢ ናይቲ ዜማ ትምህዞ። ካብታ ልቢ ኢኻ ንላዕልን ታሕትን ትኸይድ። ሽዑ ኣበይ እያ መፅያ? ስራሕ ፍንጥሕ ልባ እያ መፅያ። ኣቺ ስራሕ ፍንጥሕ ልባስ ከመይ ጌርካ ኢኻ ክተቑማ ትኽእል? ኣቃውማ ኣነ እታ ቦታ። ሕጂ ክኣስራ ነይርኒ። ድሕሪ እቲ ኩሉ ከርተ ድሕሪ ኣብ ከምኡ በፂሕካ ምስራሕ፣ እንደገና ምስራሕ። እንተሰ ኣብ ተመሳሳሊ ግዜ ከዓኒ ደረግኡ ህይወት ኣለኻ። ኮታ ኩሉ ነገር ከዓ ምሻሎ። ሶ ኣብ ኖኖ፣ እቲ ንዕኡ ነቲ ስራሕ ፍንጥሕን ነቲ ድሕሪ እቲ ኩሉን ምምፁን ድሕሪ እዚ ኩሉ ወፂእካ ክትንብርከኻ፣ ብደቀቕቲ ፀገማት ናይ ስደት ሞት ስዒርካያ ወፂእኻ፣ ናህና እኮ ሰለስተ ሞት እዩ ዝኸውን ዘሎ። ምኽንያቱ ናይ ወራራት፣ ናይ ሰሃራ፣ ናይ ባሕሪ እዩ ወፂእናዮ ዘለና። ሕጂ እዚ ኩሉ እዚ ወፂእኻዮ መፂእኻስ ከንበርክኸካ ባዳን ባድመን በዲህካስ ስደት ከንበርክኸካ ወይ ገለ ትብል። ካብኡ ይከብድን እዩ ገለ ትብል። ኣርቲስት ሞያዊ ምዃንካ ኣብ ጎደና ዘጋጥመካ፣ ደይ ማለት ናይ ሽግር ገጻት ክተርኢ ንሰብ ከዓኒ፣ ኩሉ ደራፊ ደለዎ፣ ኩሉ ደራፊ ይመስሎ ሰብ። ሶ ነዚ እውን ክትጸሮ ክትክእል ኣለካ፣ ደለካ ክትመስል ተረዲእካኒ? እያ ክትጸሮ ክትክእል ኣለካ፣ ንዕኡ እውን ክትብል የብልካን። ናፍትን ናፍትን ብድሆ እዩ። ብጣዕሚ እዩ ብድሆ። ኣብ ዘለካ ዘይብልካ እዋን፣ ኣብ ረዳእ ዘይብልካ፣ ሓው ሓፍቲ ዘይብሉ። ሶ ነዚ ስምዒታት እዚ ሓቒፋ እያ መፅያ። እታ ግጥሚ ከመይ እያ ትመስል? ወይ ግዲ ዝዝጊ ከዲንኒ፣ ውፃእ መዓት ኢኻ ኢልኒ፣ መሰስ ኢልልኪ መከራ ተቐፂዐ ኢልኪ እንዲ ቀዝሒ ሰሃራ። ፈራይ ልቢ ዝደንገለ፣ ተፃይ ፍቕሪ ተበንጎለ፣ ግዲ ማርያም ፈትያትኒ። ተበንጎለ ሕጂ ሲ ኣብ ሆላንድ ኮንካስ ካበይ ኢኻ ተምፅኦ? እሱ እኮ እዩ ዝገርም። ትረዲእኻኒ? ወላ ሕጂ ሲ መሰስ ኢልልኪ መከራ። ተቐፂዐ ኢልኪ እንዲ ቀዝሒ ሰሃራ። ሰሃራ ሲ ከመይ ጌርካ? ብኸምኡ እየ ኣነ ዘድንቐካ፣ ኣድናቒኻ እየ፣ ብዙሕ ግዜ ነግረካ እየ። ዝፅሕፉ ብዙሓት እዮም፣ ኖ? ግን እቲ ናይ ምውሳብ ብቕዓት ናትካ እንደገና ከዓኒ ኣብ ሓፂር ፍልስፍና ኣሎ፣ ኣብ ሓፂር ከዓ ፍቕሪ ኣሎ፣ ኣብ ሓፂር ከዓ ሞራል ኣሎ ኣብዛ ደርፊ ናትካ ማለት እዩ። ምኽራርካ ጌርካ እሞ ሃበና። ክንቅፅል ኢና ዕላል። ፅቡቕ ተዋሊዕካ። ዝዝጊ ከዲኑኒ፣ ውፃእ መዓት ኢኻ ኢሉኒ፣ መሰስ ኢለልኪ መከራ ተቐፂዐ ኢልኪ እንዲ ቀዝሒ ሰሃራ። ናይ ልቢ ዝደንገለ፣ ተፃይ ፍቕሪ ተበንጎለ፣ ግዲ ማርያም ፈትያትኒ፣ እንኹ እኳ ኣብሪቓትኒ። እንክዋጠርያ ደውበሉ እስኺ መሲልክን ያኢታ ጽላሉ። ያእስተምሊክ ስምኪ ደጋግም ስኺ መሲልክኒ ነታ ሽምዓ ሞቆም። ኖ፣ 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 ልበይ ይጋገ ኣሎ። ናይታ ሽምዓ መቑም። ናይታ ሽምዓ መቑም። እዎ፣ እታ ናይ ሽምዓ፣ ነታ ሽምዓ ትምቑስ፣ እታ ፈትሊ እያ። ትቑማ፣ እዎ። እዎ። ከመይ ጌርካ ምስ ሳህራ፣ ኣደይ ማርያም? ኣሲረዮ፣ ተኣሲሩ ኣሎ። ከምዚ፣ ያ፣ ኩሉ ኣሎ። ፍትሓዮ ሕጂ እሞ ክትነግረና እኮ ኢኻ ፈቲሕካ። ንስኺ መሲልክኒ ናይታ ሽምዓ መቖም እዩ ዝብላ። ኖ፣ ኖ፣ ግን እዎ፣ ኖ፣ ኖ፣ ጋገየ ዶ ኣሎ ኣይኮንክን። ከምኡ ከለዎ ድዩ? ጸርጊ ልባ። ኣምዒ ጎልቢብክኒ ሕሰም ጻዕዳ። እንታይ ክኽብሉኻ ዓዲ እንዳባ እዛ መጓሃይት ሰባ። ሕጂ እሱ እኮ እዩ እቲ ዝድንቐካ ዝብለካ ዘለኹ ኣነ ሓቢቢ። ሓንሳእ ናብቲ ናይ ጉስነት ወይ ንበሎ ናብቲ ቋንቋ ትኣቱ፣ ሓንሳእ ናብ ናይ ኣዴታት ትኣቱ፣ ሓንሳእ ከኣ ሽምዓ ኣቲኻ። ሽምዓስ ካልእ እያ፣ ፋብሪካ ትስራሕ። ተረዲኻኒ? ብዝኾነ ብጣዕሚ ዝፈትዋ ደርፊ ንሓደ ሰብ ኣሎ፣ በዚ ኣጋጣሚ ክነግረካ እየ። ኣብ ሓደ እታ ንስኻ ደርፊ ዝሰራሕካላ እዋን፣ ንሓንቲ መሓዝኡ ንዕኡ ዓርኩ ወይ ብዝበሃል ሕማቕ ገይራቶ። ደርፍኻ እንዳበኸየ ሰጊሩ ህይወት፣ ሕጂ ካልእ ህይወት ኣሎ። ከስተማቕራ ዝገበረኒ እውን ንሱ እዩ፣ እታ ደርፊ ብጀካ እቲ ኣነ ናትካ ደርፊ ዝፈትዎ ማለት እዩ። ስለዚ እቲ ብቕዓት ናትካ ኣሎ፣ እቲ ሜሎዲ ኣሎ። ካልእ ዘስተብሃልኩልካ መልሓስካ ከዓ ካብቶም ናይ ካልኦት ከኣኒ ይፍለይ፣ እሱ እውን ይሕግዘካ እዩ። ርጉድ ዝበለ እዩ እቲ ኣብ ቮካል ማለትካ እዩ? ኖ፣ ኖ፣ እቲ መልሓስ ላህጃ። ላህጃ። ያ። I don't know፣ እንድዒ ላህጃ ሓገዝ ኣለዎ ድዩ የብሉን? ያ፣ እንታይ ኣሎ መሲልካ? ኣሎ ናይ ቴክኒክስ ኣዘራርባ፣ ኣብ ሙሉእ ኤርትራ ዝተፈላለየ ቴክኒክስ ኣዘራርባ ንዛረብ። ሕጂ እቲ ኣብ ሰውራ ዝዓበየ ናቱ ላህጃ ኣለዎ፣ ኣብ ትግርኛ ማለት እዩ። ትርር ኢሉ እዩ። ትሰምዖ ነርካ ትኸውን ኢኻ፣ ሰውራ ደዕብዮም ስድታት እዮም። ሕጂ ስድታት ኣይኮኑን፣ ከም ዘለዎ ስለ ዝዛረቡ እዮም። እዎ፣ ከም ዘለዎ። እቲ ትግርኛ ደረቕ እዩ፣ ብደረቑ ስለ ዝጥቀምሉ፣ ልኡም ኣይኮንናን ንጥቀም። ዓበይቲ ኣያታትና፣ ኣቦታትና ዝኾኑ፣ ኣያ ኣቦ ኢልና ኣይንጽውዖም ኢና ነርና። ብሽሞም ኢና ንጽውዖም። ከም ዝበልኩኻ፣ ብዘለዎ ሽም ኢና ንጽውዖ ነቲ ሰብ። ሕጂ መጺኻ ከኣ ኣብቲ ህዝቢ ከምኡ ስዲ ድሕር ኮንካ ስዲ ኢኻ። ኣያኻ እዩ። ካልእ እዎ፣ ኣቦኻ። ዝተፈላለየ ሕጂ ያ፣ እሱ እቲ ሌቨል። ሕጂ ባህሊ እያ። ናቱ ትግርኛ እዩ። እቲ ሰውራ እውን ዝፈጠሮ። ፈጢሩ እዩ። ኣፍቃሪ ኢኻ ኸኣ፣ ተፍቅር ኢኻ፣ ፈፈው ኢኻ ብጣዕሚ። ኢሎም። ሓባይብና ብዛዕባ ፍቕሪ ናይ ኤፍሬም ክንምለስ ኢና። ኣብ ዘለኹሞ ጽንሑ። ከነዕርፎ ምእንታን እታ ናይ ፍቕሪ ጽቡቅ ገይሩ ክነግረና። ራሔና። ሓባይብና ተመሊስና ኣለና። ኤፍሬም ብብዙሕ ካብቲ ብዙሓት ሰባት ዝገልጥዎ ግልፂ ብምዃኑ እዩ። ኣብታ ናይ ፍቕሪ ጠጠው ኢልና ኣለና። ብዙሓት ሰባት ዘይደፍርዎ ኣርእስቲ እያ። ክትደፍራ ኢለ እየ ዝፅበ። ፍቕሪ ሓደ እዋን ኣጥቂዕካ ነይሩ፣ ክሳብ ኣብ ማሕበራዊ ህይወት ይኹን ኣብ ሙዚቃዊ ህይወት ናትካ ጎዲእካ ዝብል ሰሚዐ ስለ ዘይነበርኩ። ከመይ ከመይ እዩ እስከ እዚ? ያ። ናይ ብሓቂ ኣፍቂርካ እሞ እንድሕር ከም ዘይተጸበኻዮ እቲ ፍቕሪ ጸኒሕካ፣ ናይ ግድን ኢኻ ትኸውን። ፍቕሪ ድዩ ከምቲ ንስኻ ዘይደለኻዮ ጸኒሕካ፣ ዋላ እቲ ሰብ እዩ ከም ዘይደለኻዮ ጸኒሕካ? ኣይኮነን። ፍልል ኣለዎ። ክልተ ነገር ኣሎ። ትመሃሮ ኣብ ፍቕሪ ርዝነት ናይቲ በደል ማለት እዩ። ትመሃሮ ነገር ኣሎ። ሶ፣ ሓደ ነገር ኣሎ። ንሰብ ልብኻ ኢኻ ትህቦ። ንመንደቕ ሕቖኻ ኢኻ ትህቦ። ሕጂ፣ ልብኻ ድሃብካዮ ሰብ እንተ ደኣኒ ልቢ ሒዝዋ ከይዱ፣ ልቢ ጥፊእካ ኣለኻ ማለት እዩ። ሕቖኻ ዝሃብካዮ መንደቕ እንተ ደኣ ጠሊምካ ግን ዋላ ሓንቲ ሒዘልካ ኣይከይድ። ሕቖኻ ኢኻ ሂብካዮ ዘሎ። ሕጂ ልቢ ተተመንጢልካ ናይ ግድን ኢኻ ክትጉዳእ ማለት እዩ ክሳብ ትምለስ። እታ ልቢ። ትሹ ሰሪዓ ገለ ክሳብ እንታይ ይጥዕም ፍቕሪ? እንታይ ይጥዕም? ጣዕሚ ክልተ ነገራት እዩ። ምቁር ዕረ። ምቁር ዕረ። ዕረ። ምቁር ቃንዛ ትብል ከኣ ናይ ዑስማን ዓብደርሒም ምሻላ። ምቁር ቃንዛስ ባዕለይ ብርጭቆ ሰትየዮ ትብል እያ። ከራጉደልካ ኣለ። ምቁር ዕረ። መሪር እዩ፣ ምቁር እዩ። ኣብ ምንታይ እዩ ዝመርር? ኣብ ምንታይ እዩ ዝምቅር? ኣነ ኣብ ምስጢሩ። ኣይርድአንን። ኣብ ምስጢሩ። ዝዓበየ ፍቕሪ፣ ንፍቕሪ፣ ከም ተፍቅሮ ዝገብረካ፣ እቲ ፍቕሪ ምስጢር ምዃኑ እዩ። ክሳብ ሕጂ ምስጢር ፍቕሪ ዝፈልጥ ሰብ የለን ይመስለኒ። ሕጂ ምስጢር ምዃኑ እዩ ፍቕሩ። እቲ ሓርጎጽጎጹ ከዓኒ ትዕሪ። ሕጂ ሓርጎጽጎጽ፣ ዕረኻ እዩ። እቲ ኣብኡ ዘሎ ምስጢር፣ ትደልዮ ንስኻ ከዓኒ ንክትረኽቦ ኢልካ፣ ከኣ እቲ መዓሩ ማለት እዩ። ምፍቃርካ ንግጥምኻ፣ ንዜማኻ ሓጊዝዎም ዶ? ኦ፣ ኩሉ ግዜ መዓልታዊ፣ ህይወት ምትእስሳር ዘለዎም እንድሕር ኮይኖም ምሳይ፣ እቶም ክፉን እዮም። ማለት ይእሰሩ እዮም፣ ውጽኢት እዮም፣ ውጽኢት ናይ ናብራ እዮም። ምኽንያቱ ኩሉ ግዜ፣ ካብ ሓንቲ ነገር እንዳተምሃርካ ኢኻ ትወጽእ። እዚኣ ንእሽተይ ተማሂርካ ትወጽእ፣ ካብቲኣ ንእሽተይ ተማሂርካ ትወጽእ። ሶ፣ ኣስካላ እዩ። ናብቲ ናይ መወዳእታ መብጽሒ ኢኻ ትወጽእ። መብጽሒ እዮም ማለት እዩ። እሞ እታ ዝኸደት ልቢ ተመሊሳ ድያ ዋላ ኣይተመልሰትን? ኦ፣ ብነዊሕ ግዜ ዝገበረት እያ ከማን። ከምዚ ምሻሎ ቀልጢፋ እያ ትምለስ ነይራ ቀደም፣ ማለት ቀደም። ቀደም። ኦ። ተመላሲት እያ ነይራ። ኣብታ ግን ተረኺባ። ሓደ ግዜ ግን፣ ንውሕ ዝበለ ከም ዝበልካዮ ኣብ መነባብሮ ከይተረፈ ገለ ገለ፣ ናይ ምሻሎ ዕንቅፋት ገለ ክፈጥር ኣጋጢሙ። ክኢሉ። ምኽንያቱ ከም ዝበልኩኻ ንውሕ ዝበለ ግዜ በሊዓ ማለት እዩ። እታ ልቢ ከም ብሓድሽ ክሳብ ትፍጠር ወይ ክሳብ ትምለስ ዘሎ፣ መዋእል ነይሩ ንዓኣ ማለት እዩ። መዋእል፣ ናይ ብሓቂ መዋእል ነይሩ፣ ዋላ እቲ መዓልታት መዋእል ነይሩ። ኣብርሃም ገብረመድህን ዜማ ሰሪቑካ እዩ? ጨሊፎምና እዩ ዝበሃል። ሰሪቑ ማለት እኮ እዩ። ኦ። ኣብ ስርቂ እኮ ጭልፋ የለ፣ ካራ የለ። ምስራቕ። ኦ፣ እንታይ መሲልካ፣ ከምቲ ዓንተወይ ዘዕለካ ዝነበርኩ፣ ሕርትስ ኢኻ ትሰርሕ፣ ልብና እዚኣ። ዝገርመካ፣ እታ ልቢ እዮም ወሲዶም ሕጂ። እታ ደርፊ እቲኣ ክትሰርሕ እሳ ልብኻ ሒዛታ ከይዳ፣ እሱ ኸኣ ኦ። እታ ልቢ ናይ ደርፍኻ ሒዝዋ ከይዱ። ኦ። ተወዲኣ እንድያ እሞ ደኣ ጉዳይ፣ ሓቅኻ እንዲኻ ደኣ ኤፍሬም ዓወት። ሕጂ ከም ዘላታ፣ ማለት ምልእቲ ማይ ቤት ከኣ ኮይና። እታ ምልእቲ ማይ ቤት ኣብ ምንታይ ጥራይ ተዓጻጺፉ እቲ ስራሕ ዜማ? ቅድሚ ምትዕጻፉ እታ ዜማ የነይቲ እያ? እሱ ዝወሰዳ ዜማ ተዓጻጸፈላንክ። እዎ። ብቪኦ ከምጺናያ ነይርና፣ እቕሬታ ኢልና እዩ። ኣጋጣሚ ልቢ ይበልናላ ነይሩ እዩ። ኣብርሃም ዓቢ ሰብ እየ የድንቖ። ወሓዚ ፍሽኽታ ግን ካብ መናድቕ ልቢ እምነትና ዘዛይድ እዩ። ንፍቕሪ ዘዕቢ ሓላል ኩንኒ ንበሪ ንግስቲ ኩለንትናይ ኣደራሽ እዩ ልበይ ፍቕረይ ሕዝዮ ንነብሰይ። ኣተዓጹታ ናና ዘይሰሓነ ልዳት ምፍልላይ ደባሎ ናኒናኒና ላሎ ዝመንዮ በጃኺ ኢሎም ከዓ ክጥዕይዋ ፈቲኖም ሽዑ። ኣብ ኣፍታ ናይ ቪኦ ዝነበረት ምስ ኣብርሃም ምስ ተራኸብኩም፣ ንስኻ ከም ከሳሲ፣ ንሱ ኸኣ ከም ሓድሽ ሰማዒ እዩ ነይሩ ኣብታ ፍጻሜ። ኦ። ምስ ሃብካዮ እዚኣ ግን ብኸምዚ ጌርካ ምስ ፈለኻዮ፣ ፈላሊኻ ምስ ነገርካዮ ግን ጠጠው ኢሉ። ኣነ ኣይኣመንኩዎን። ኣይኣመንኩዎን፣ እቲ ኣክት መሲልኒ፣ ተረዲኻኒ? ወይ ከምዚ፣ ናይ ሹቕ ዓይነት ዝብልዎ ኮይኑ ተሰሚዑ። ኣብ ቪኦ፣ ምስኡ ምስ ኣዕለልና፣ ኢልናዮ እኳ ኢና ኢሎም ዝበሉ ሰብ ኣለዉ። ኢልናዮ ኢና፣ እዚኣስ ናይ ኤፍሬም በላይ እያ ትውሰድ ዘላ። ሕጂ እውን ከምኡታት ከየጋጥመኩም ኢልና ኢና። ነቲ ሰራሒ ዜማ ማለት እዩ፣ ጊታሪስት ድዩ ገለ ይመስለኒ ሰሪሕሉ ንኣብርሃም እቲ ዜማ። ከምኡ ኢሎሞ እዮም ነይሮም። ሕጂ ብእዝኒ ኣብርሃም በጺሓ ድያ ኣይበጽሐትን ከምዚ ክብሎ ኣይክእልን እየ፣ ግን ኢልናዮ እኮ ነይርና ኢና፣ ከምዚ ዝሰርሕ ኣላ እኮ፣ ትጋገዩ ኣለኹም እኮ ኢልናዮ። ምእማኑ ግን ፈትየ ሽዑ። እወ፣ ናይ ብሓቂ። ያ። ካልእ፣ ናብ ምንታይ ክኸይድ ደልየ ካብዚ ውጽእ ኢልና፣ ሓደ እዋን ኣብ ፌስቡክ፣ መጽናዕታዊ ዝኾነ ጽሑፍ ብዛዕባ ሙዚቃ ትጽሕፍ ነይርካ፣ ይከታተለካ ነይረ። ሙዚቃስ፣ እቲ መጽናዕቲ ግን ብገዛእ ርእስኻ፣ ብምንጪ ናትካ፣ ካባኻ ናብቲ ተዓዛቢ ትህብ ነይርካ። እዚ ካበይ ኢኻ ኣብቂልካዮ? እቲ መጽናዕቲ ከ እንታይ እዩ ነይሩ? ነቲ ተዓዛባይ ክትነግረለይ ኢለ እየ። ኦ፣ እንታይ እዩ? ተሓቲትካ ኣብ ስነ ጥበብ ዓለም ክሳብ ዘለኻ ወይ ኣነ ናይ ኤርትራ ድምጻዊ እየ፣ ስነ ጥበባዊ እንድሕር ኢለ፣ ባህለይ እዮም ክሓቱ። ባህልኻ ኢኻ ትሕቶ። ንምንታይ ደኣ እሞ ኣብ ባህልኹምሲ እስኻ እንዳደረፍካ 360 ዲግሪስ እዞሩ ነይሮም እዮም ክብሉ። ሕጂ ስለምንታይ እዮም ሳዕስዒትና ይበሃል? እንታይ እዮም ኮይኖም? ስለምንታይ እዮም ዝዞሩ 360 ዲግሪ? ካበይ እዩ ሕጂ? ካበይ እዩ መፂኡ? ሕጂ ሰርች ትገብር ኢኻ ከም ኣርቲስት። ክትምልሶም ዝግባኣካ ሕቶታት ኣለዉ። ብዙሓት ኣለዉ ዝፅሕፎም። የማዕብሎ ኣለኹ፣ ገለ ከምሳ ዝብሉ፣ እዞም ዝብለካ ዘለዉ ከዓ ካበይ እዩ መፂኡ? ሕጂ ኣብቲ ከይድካ ኣብ ኣክሱም እዩ ዘሎ ብሉኻ፣ ምስቲ ናይ ያሬድ ኣተኣሳሲሮም ገለ ትስእኖ። ሶ እንታይ ኢኻ ትደሊ ሕጂ? ባህሊ ክሳብ ዝኾንካ ኣብቲ ባህሊ ሕብረተሰብካ ኢኻ ትኸይድ፣ ኣብኡ ኢኻ ትደሊ። ሕጂ ካብኡ እየ ናብቲ ባህሊ ሕብረተሰበይ ከይደ፣ ምስቲ ናይ ምኹእኳብ፣ ምስቲ ናይ መኸዳ፣ ምስቲ ናይ ምሽቋጥ፣ ምስቲ ናይ መጥሓን ምጥሓን። እስከ ግለጸለይ፣ ምሽቋጥ ሕጂስ ምስ ምንታይ ኢኻ፣ ምስ ሙዚቃ ከተተሓሕዛ ደሊኻ? ሕጂ እንታይ መሲልካ ናብቶም 360 ዲግሪ ንምንታይ ኩዳ ኢና ክንመጽእ? ሕጂ እንድሕር ኣሎ ኮይኑ ኣብ ጽሑፍ እንድሕር ኣሎ ኮይኑ ኣነ ክፈልጦ ደሊ ማለት ዝደሊ ደለኹ ሰብ ስለ ዝኾንኩ እንድሕር ዘየሎ ኮይኑ ከዓኒ ከም መካትዐ ነጥቢ ኢለ እየ ኣቕሪበ ኖ፣ ኖ፣ ነይረ። ኣነ ብምስክር ኮይነ ክነግረካ፣ እዚ ኣንግል ርኢኻ ትዛረቦ ዘለኻ ናትካ እዩ። ንስኻ ርኢኻ ትዛረቦ ዘለኻ ኦኬ፣ ኣንግል። ግን ንኺድ እቲ 360። እንታይ መሲልካ? ኣንሕና ባህሊ ኣለና። ኣብ ባህልና መርዓ ጥሪ ኢና ንቆጽር። ቀደም ጓይላ ኣብ መርዓታት ጥራይ፣ ከም ናይ ሎሚ ኣብ ኮንሰርት ይኮነን። ኮንሰርት ይነበረን ማለት እዩ። መርዓ እዩ። ዋጣ፣ ከምኡ እዩ ነይሩ። ሕጂ ጥሪ ንቆጽር መርዓ። ቅድሚ ጥሪ ቀውዒ እዩ። ቀውዒ ከዓ እኽሊ ዓጺድና ነውድቀሉ፣ ነእትወሉ ኣብ ቆፎና እዩ። ሕጂ ኩሉ ግዜ መርዓ ክቋጸሩ ከለዉ ስድራና ቀውዒ እትዋትና ርኢና ጥሪ ንቋጸር እዮም ዝብሉ። ኣብ ቀውዒ እትዋቶም ሪኦም ጥሪ ይቋጸሩ። ሕጂ ጥሪ ተቋጺሮም እዞም እዚ ሕብረተሰብ እንድሕር ዝቋጸር ኮይኑ ኣብ ቅድሚ እንታይ ኣሎ? መኸዳ ኣሎ፣ ምሽዋጥ ኣሎ። ሕጂ ሓረስታይ እንታይ ይገብር? ሰለስተ ኣርባዕተ ብዑር ከከም ናቱ። ከከም ዘለዎ ጤል ክሕወሰሎም ይኽእል። ብዝኾነ ቀላስብ ዘለዎም 360 ዲግሪ እናዘረ ሆ እናለ ይኾልል። ሕጂ ሽት ትብል እዩ። ዋላ ይፋጹ ገለ። ትርዲእካኒ? ሕጂ 360 ዲግሪ እናዘረ ሆ እናለ ብቐላሲ ብዕራይ ተመሪሑ ይኾልል። ይኾልል። እዚ እንታይ ንብሎ ሕጂ? መኸዳ። ሕጂ ኣብ ጥሪ ዝቑጸር ካብ ኮነ ውጽኢት ናይቲ ህጡር ክራማት እሞ ናይቲ ሽሻይ፣ ናይ ሓጎስ፣ እቲ ሽሻይና ኣቲና እውን መደመርታ እዩ። እቲ መኸዳ ወይ እቲ ኩዳ። ኣነ ካብ መኸዳ እዩ መፂኡ እየ ዝብሎ ንኩዳ። ከምዚ ኢሎም ስለ ዘብልዎ፣ ሶ ናይቲ ብዓውዲ ዘውድቕዎ ከዓኒ ከቢቦም ከምቲ ዝገብርዎ ብኣባ ጓይላ ቀላስ ንብሎ ኣለና ብዕራይ እናተኣለዩ ከዓኒ ኣባ ጓይላ ተፈጢሩ ይኸዱ ሽሽ ይብሉ። ወል ምሽቋጥ፣ ድራምስ ክንደሊ ንኽእል ኢና ኣብ ምሽቋጥ፣ ትግርኛ ድራምስ። ብዙሓት ነገራት ክንረክብ ንኽእል ኢና ኣብ ምሽቋጥ። ብክልተ ሰብ ብሰለስተ ሰብ ኣስራሓይ እህርሞ ባይታ ህርሞ እሻቆጡ። ሶ ኣብኡ እውን ኣሎ፣ ስ ኣሎ እቲ ሽም። ተረዲእካን? ኣሎ፣ ኣብኡ ኣሎ። ኣብቲ ባህሊ ኣሎ። ሕጂ ባህሊ እንድሕር ኮንካ ኣብ ባህሊ ህዝብኻ ኢኻ ትኣቱ፣ ካብኡ ኢኻ ትምንጩ። እንድሕር ዘየለ እሞ ደኣ ከመይ ኢልኩም ኢኹም እንድሕር ኢልካ እያ ኣንሕና እያ ከምዝን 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 ባህሊ ኣለና። ስለዚ ካብ ጥንቲ ተሒዝና ኣብቲ ናይ ማሕረስ፣ ማለስ ምስ ከም ባህልና እዩ ዋላ እውን ንሱ ኮይኑ፣ እቲ ባህሊ እውን ኣምፅኡ እየ ዝብል። እዚ ኣብ ብሄረ ትግርኛ ክኸውን ከሎ ኣብ ኩናማ ኸ ከመይ ኢኻ ትርእዮ ማለት? ወል፣ ኩናማ ኣብ ደገ ብዝፃወትዎም እንስሳታት ናይ ሃድን ባህሪ ፊሒራ፣ ኣለዎ። ናይ ፊሒራ ክፃወት ከሎ፣ ዝብኢ ክፃወት ከሎ፣ ከምኡታት ኣለዎም ፀወታታት። ከምዚ እንዳነጠርካ ከዓ ነናቶም ቴክኒክስ ማለት ሕጂ እቲ ሙዚቃስ ምስቲ ምንቅስቃስ ናይቲ ሕብረተሰብ። ሕብረተሰብ። ሕጂ ሃድን እዮም፣ ሞስትሊ ኩናማ ኣብ ሃድን እዩ። እታ ከበሮ ግን ኣብ ኩሎም ኣላ፣ ካበይ እያ መፂኣ እሳ? ያ፣ ከበሮ ኣብ ኩሉ እዩ ዘሎ፣ ዋላ ኣብዚኦም ዘለናዮም ዌስተርን ሃገራት ኣሎ፣ እቲ ድራምስ ንብሎ ከበሮ። ዝፀንሐ እዩ፣ ባቃ እሞ ከመይ ኢኻ ክትብሎ ከበሮ፣ ያ፣ ከምኡ ሪሰርች ዘድልዮ እዩ። ብፍላይ ኣባና ከመይ መፂኡ፣ ከም ዝብለካ ዘለኹ ግን፣ ሜይን ድራምስ ኣለዉ። ምስ ድራምስ ዝተኣሳሰረ፣ ምስቲ ኣብ ኣፍሪቃ ዝመጻናዮ ንሕና እንድሕር ታሪኽ ካልእ ኣለና ኮይኑ፣ ንኣፍሪቃ እንድሕር መጺናዮ ንሕና ኮይና፣ ምስቲ ዝጸንሐ ኣፍሪቃ ድራምስ ዝተተሓሓዘ ገለ ክኸውን ይኽእል። ኣብቲ ሜን ግን፣ እቲ ደየለ እዩ። ንምንታይ 360 ዲግሪ ሹሽ እናልና ጥራይ ኮለል ንብል እዩ ዝተፈለየ ነገራት እዩ። ቁጽሪ ክልተ፣ ክልተ ህርመታት ኣሎ። ሕጂ ክልተ ህርመት ከኣ ሓደ ኢልካ ትኸይድ፣ ክልተ ከኣ ይኸይድ ሽዑ። ትርግታ ልብኻ ከምኡ እዩ። ሕጂ፣ ከምኡ እዩ። ትርግታ ልቢ ከኣኒ ብፍላይ፣ ምስ ስምዒታትካ ዝተኣሳሰሩ ነገራት ክልተ ህርመት እዩ ዘሎ። ዱግ፣ ዱግ፣ ዱግ። እወ፣ ክልተ ህርመት እዩ ዘሎ። እቲ ኖርማል ህርመት ኣሎ። እቲ ስምዒታትካ ተኣሲሩ። እዚ ሕጂ፣ እዚ ክትነግረኒ ዝጸናሕካ፣ ሱቕ ኢልካ ባዕልኻ ኮፍ ኢልካ በይንኻ ብዕምቆት ሓሲብካ ትትንትኖ ድዩ? እንታይ መሲልካ? ኣይኮነን። ከምዚ ስቕ ኢልካ ሓሲብካ ክሓስብ ኢልካ ገለ ኣይኮነን። ኣብ ባህሊ፣ ኣብ ኣርት፣ ኣብ ስነ ጥበብ ሓይሊ ፓወር ኣሎ። ስፒሪቹዋል እዩ መጀመርያ። ኣብ ኩሉ እዩ ዘሎ። ኣብ ቁርኣን፣ ኣብ መጽሓፍ፣ ኣብ ኩሉ ኣሎ። ኩሉ ዓይነት ሃይማኖታት ንዜማ ስፒሪቹዋል ሓይሊ ይፈልጦ። ኣብ ቁርኣን ዜማ የለን ሓቢቢ። ኣሎ እሱ። እቲ መዳሕ። እወ፣ መድሕ ግን እኮ ባህሊ ናይ ኣዕራብ ዝኣተወ እዩ እምበር ኣብ ቁርኣን ኣይኮነን ዘሎ። ኣብኡ ከሎ እኮ ብደርፊ፣ ዕላል ደርፊ ከም ዘይስማዕ ግን ይዛረብ። እወ፣ ደርፊ የለን። ጽቡቕ ከም ዘይምዃኑ። ኖ፣ ኖ፣ ወይ ከም ዘይምዃኑ። እዛረብ። ዋላ ሕጂ ክርስትና፣ ኦልሞስት ተዛሪቡሉ? ክርስትና እውን ኣይፍቅድን እዩ እኮ ሙዚቃ፣ ግን ያ። ሕጂ ዘማሪ ያሬድ ዝበሃል ከኣ ኣሎ። ተረዲእካኒ? ኣበይ ገዛውቱ? ዝበሃል። እዚ፣ ኣብ ጥንታዊ ታሪኽ እዩ፣ እዚ ሕጂ ዘሎ ዝማረታት ኣድጊ ቻርልስ። ሕጂ ድዩ? ኢሉ ኣሎ ሕጂ ትሕቶ። ዘማሪ ያሬድ ሲ ቸርች ጥራይ ዝዝምር ነይሩ? ኣሃ፣ ያሬድ ኢኻ ትብለኒ ኣለኻ። ወይስ ወፂኡ እዩ ካብኡ ዝዝምር ነይሩ? ዋላ ኣብ ማሻሎ መርዓ ሰብ የመርዑ ድዩ ነይሩ? እንታይ ቴክኒክስ፣ እንታይ እዩ ፈጢሩ? ኣበይ ኣሊፍዎ? ኣበይ እቲ ምትእስሳር ዘሎ? ናቱ ሓይሊ ዝበሃል። ሕጂ ኣነ እንታይ ደፈትዮ? ኣበይ፣ ከመይ፣ እንታይ ናትካ ዘመንጨኻዮ ፍልስፍና እሱ እዩ። ነዚኦም እዮም። ሕጂ ነዚኦም ክፍትሾም ጀሚረ ኣነ። ምኽንያቱ ክሪኦም ኣለኒ። መጀመርያ እንታይ መሲልካ? ኩሉ ግዜ ኣርት፣ ምስ ፖለቲካል ህይወት ኣይተኣሳሰርን። ማለት ናይ ካብ ውሽጢ ሰብ ትጽሕፎ ምስ፣ ከም ዝብለካ ስፒሪቹዋል ሓይሊ ከዓ ኣለዎ። ማለት እብሉና እዮም ደርፊ ትስምዑ። ምኽንያቱ 90% ደርፍታት ነቶም ኣብቲ መጽሓፍ ወይ ኣብቲ ቁርኣን ዘለዉ ሕግታት ዝሰብሩ እዮም። ሕጂ ካብ ስማዕ፣ እዚ ከምዚ ዓይነት ደርፊ ስምዓዮ፣ ከምዚ ዓይነት ደርፊ ኣይትስምዓዮ ኢልካ ምስ ስነ ጥበባዊ ገጢምካ፣ ክልተ ሓይሊ ከዓ ስለ ዘሎ፣ ክልተ መንፈስ ከዓ ስለ ዘሎ፣ ገጢምካ ክትወፅኦ ስለ ዘይትኽእል፣ ምቁራፁ ደይምስምዑ። ግን እምረፅ። ሕጂ እንታይ እዩ መሲልካ እቲ ሓይሊ? ውሁብ ኣለና ንሕና። ኣብ ቁርኣን ኣብ መጽሓፍ ጊቭን ኣይትዘው። እዋ። ሕጂ እዚ ተዋሂብካ እዩ። እዚ ውሁብ እዩ ሕጂ። ኣነ ግን፣ እዝኒ ሰማዕቲ እየ ዘሙ። ዓይኒ ዋላ እኳ እኔም ኣይትዘሙሉ። እዋ። ኣብ እምነት። ያ። እዝኒ ግን እየ ዘሙ። ደዘሙ ደርፊ። ንክትዝሙ ዘተባብዓካ። ስምዒትካ ዘንቀሳቕስ እንድሕር ኮይኑ። እቲያ ጽብቕቲ ገሊጽካለይ በቲ ዘለዋ ማለት እዩ። ዘዘሙ ደርፊ ንገዛእ ርእሱ እታ ቃል ዓባያ ንኣብነት ሲ ዘዘሙ ደርፊ እዚ እዩ መበለኒ፣ ኣነ ኸኣ ናተይ ርእይቶ ክነዕልል ኢለ። ብዙሓት ኣለዉ። ሕጂ እንታይ ድዩ፣ እንታይ ይኸውን መሲልካ? ስም ሰብ ወይ ስም ደራፊ ጠቒስካ እንድሕር ክትዛረብ ኮይንካ፣ ትርጉም ከም ንኣብነት ንወስዶ ዘለና ወይ እውን ኣየናይ ኣየናይ ንመምዘኒ ንወስዶ ደሓን ዘለና ብናትና እንዶ ንኺድ። እንታይ ተልካ እዩ ምዝማው ኣብ ደርፊ? ኣሎ፣ ብዙሕ ኣሎ። ከምኡ ዝመርሓካ ኣሎ፣ ተበሪህኒ። ሕጂ እንታይ ኣሎ መሲልካ? ሓደ ቪው እዩ። ክልተ ፌዝ እዮም ዘለዉ፣ ክልቲኦም ከዓ ክጋጩ እዮም። ሓደ ከዓኒ ክሪኦም ዝኽእል ሰብ ከዓ ኣሎ። ቀሺ እንዳተማሃረ፣ እንዳተማሃረ፣ እንዳተማሃረ ምስ ከደ፣ ምህሪ ዶ ገለ ዶ ገለ ምስ በጽሐ፣ እቲ ሓደ ቡዳ ኸውን፣ እቲ ሓደ ከዓ ቡዳ ደድሕን ኸውን። ክልቲኦም ግን ትሕጊ ፈልጡ። እቲ ሓደ ናይ ሰይጣን ስፕሪት ሕዝ፣ እቲ ሓደ ከዓ የስ። ማለት እዩ። ሕጂ the same እዩ ኣርትኻ። እቲ ስፕሪት ሒዝካዮ ዘለኻ ናበይ ይደፍኣካ ዘሎ? እንታይ ኢኻ ትጽሕፍ ዘለኻ? እንታይ ኢኻ ተፍርድ ዘለኻ? ተረዲእካኒ? ሓደ ቀሺሲ ወይ ሓደ ሸኽ ናይ ኤፍሬም ባንድ ኣይ ካሴት ተወሊዑስ ክሰምዓካ ክኽእል ኣለዎ። ያ ዓንዲ። ድሕሪ ሓቲቶሞ ሽዑ ክላእ ዴሞ ናይ ኤፍሬም እዩ። ደርፊ ሰምዕ ኣለኻ ተኢሎም ዴሞ ናይ ኤፍሬም እዩ። ኩሉ ደርፍታት የጠቕሙ። ኣሃ፣ ሕጂ በቲ ትብለኒ ዘለኻ ሲ እቶም ቋንቋ ንጥቀመሎም፣ እያ። ሕጂ ኣበይ ኢና ንገልጾም ዘለና? ኣበይ ማለት፣ ንኣብነት ሲ ንማዕዳ፣ ንኣብነት ከምዚ ሕጂ እዚ ኣብ ንስኻ ነምፅኦ ዘለኻ ካልእ ዓይነት ኣንግል ጠሚትካ ኢኻ ተምፅእ ዘለኻ ቪው። ናይ ካሕሳይ በርሀ እንድሕር ኣምፂና ማለት እዚ ምጥቃስ ምሕማይ እኮ ኣይኮነን። ካሕሳይ በርሀ ዝደረፎ እዩ። ኣየወታታ ገለሲ እሱ ንዕኡ ዲኻ ትብል ዘለኻ? ሕጂ ኩሎም እዚኦም ተበሪህ ንሎ ዋላ መንሽም ተደሪፋ ኣላ። እሞ እዚ ምግላፅ ኣይኮነን ድዩ? ኣይኮነን። እንታይ ሕጂ እሲ ኣይትስማዕ ድብሉኻ ዳስዋ እዩ። ዋላ ዓይኒ ትፁም እዮም። ሕጂ ደርፊ ከዓኒ ከም ዝብለካ ምትእስሳር ስለ ዘለዎ ንኩሉ ነገር እንታይ እዩ ዝኽልክለካ? ደርፊ ጥራይ እዮም። ኣብ ደርፊ እዩ ሓይሎም። እዚ ከይመፅእ ከዓኒ እዚ ትሳዕብ። ሕጂ ባህሊ እንድሕር ኮይንካ ባህልኻ ትዕቅበሉ መንገዲ ኢኻ ትደሊ። ነቲ ባህሊ ኢኻ ተኽብር። ንስኻ እኮ ልክዕ ኣርቲስት እንድሕር ኮይንካ ኣንተ ተንኪፈልካ ነይረ። ቀሺ ዝገበሮ ኣይትግበር። ቀሺ ዝበሎ ግበር። ደስ እዩ ስነ ጥበባዊ ኸ። ኣነ ዝገበሮ እኮ ክትገብር የብልካን። ግን ባህሊ ስለ እንድሕር ኮይነ ካብ መሰረቱ ባህሊ ኣፀያፊ ዝበሃል እቲ ከም ባህሊ ድዩ ከም እምነት ሒዝናዮ ዘለና፣ ንዕኡ ከዓ ከም ዘለዎ ነቲ ሕብረተሰብ ባህሊ እዩ ክትዕቅቦ ጥራይ ዘለካ። ሕጂ እቲ ደርፊ ኣይትስማዕ እውን ምገደፍዎ ነይሩ። ከምኡ እንተዚ ማለት ተፈትሹ ባህልን ክብርታትን ሒዙ እንተዝመፅእ እዚ እንታይ ምኾነ ንገዛእ ርእሱ ሓደ እቲ ትሪኦ ኣንግል ደስ ይብለኒ ንዓይ። በዚ ኣጋጣሚ እውን ነዚ ናትካ ሰሚዖም ኣብ ከምኡ ዓይነት ዕምቆት ኣፍልጦ ኣለና ዝብሉ ከዓ ክደፍእሉ በዚ ኣጋጣሚ ይላቦ። ንኣፍልጦ ስለ ዝኾነ፣ ምኽንያቱ እዚ ረኣያ ኣነ ውፅእ ዝበልካ ኢኻ ማለት እዩ፣ ካብቲ ዓይነት ሕብረተሰብ ማለት እዩ። እሱ ከዓ ተደሚሩ ክንፅውዖ ከለናስ ፍልስፍና እዩ ማለት እዩ። እንታይ፣ መዓስ፣ ኣበይ፣ ከመይ ኢሉ ዝኸውን ገለ ንብል ኣለና። ናብኡ ኣቲና፣ ከምቲ ኩሉ ሻዕ ዘድነቐካ ኣድናቒኻ እየ ማለት እዩ። ደርፊ ዓድና ኣበይ ኣሎ? ቅድሚ ናብቲ ከመይ ኣሎ፣ ዓቕሚ ዘለና ከዓ ኮይኑ ይስምዓንን ከመይ ኣሎ። ግን ደርፊ ማለት ከመይ ወይ እንታይ እዩ ደርፊ እዩ? ደርፊ መጀመርያ ብዘይ ዝኾነ መሳርሒ ሙዚቃ ሓደ ጓሳ በረኻ ከይዱ በትሪ ሒዙ ጓሱ ከብቱ እንዳ ጓሴ ክደርፎ ድኽእል፣ ክደግሞ ድኽእል። ኣዋልድና ሩባ እንዳዋፈራ እንዳጠሓና፣ ኮታ ኣብ ማሕበራዊ መነባብሮ በይነን ኮይነን ኣብ ዝንቀሳቐሶ ክደግምኦ ድኽእላ። ንኣብነት? ኣሎ ብዙሕ ኣለና። በረኻ ከይድካሲ፣ ክትደርፍ ትኽእል ኢኻ። ደርፍታት እዚ ኖርማል ብዘይ መሳርሒ ሙዚቃ ክትደግሞም ትኽእል ኢኻ። ሕጂ ዝመፁ ዘለዉ ግን ዲጄ ስታይል እዮም። ሙዚክ ሓይሊ እዮም። ብሙዚክ ዝተሰርሑ እዮም። ዋላ ዜማ ዘያሚ ሰሪሑ ይሃቦም፣ ሙዚክ ዝመርሖም እዮም፣ ወይ ሓደ ሙዚሻን ዝመርሖም ደርፍታት እዮም። ሕጂ ዲጄ ይኸውን ኣሎ ማለት እዩ፣ ወይ ሪሜክስ ዲጄ እዩ ዝብልዎ። ከም ዘላታ ሕዛሙ ዲጄ ይመርሖም ከሎ ሙዚቃ ይመርሖም ክትብለኒ ከለኻ ኣነ ሕጂ ይፈልጦ ነይ። ከመይ ማለት እዩ? ሞስትሊ ሓደ ነገር ኣሎ። ኣንሕና ሸውዓተ ስልኪ ሰቨን እዚ ኣለና እዮም ዝብሉኻ። ኣንሕና ሰቨን እዚ ኢና ዘለና። ኦፍ ኮርስ ሰቨን እዚ ሕጂ ኣለና። ሓደ ካብቶም ፍለየለይ ኣየን እዩ? ዓለምና 13 ስኬልስ እያ በፂሓ ዘላ። ኣንሕና ግን ኣብ ሸውዓተ ኢና ዘለና። ሕጂ መብዛሕትኦም ደርፍታትና ክስርሑ ከለዉ እንድሕር ርኢኻዮም፣ ዜማ ምስ ተሰርሐ፣ ኣነ እንተ ደኣ እታ ዜማ ሰሪሐያ፣ ንዓኻ እንተ ደኣ ኮይና እታ ደርፊ ነቲ ዝሰፍያ ወይ ናብቲ ስቱድዮ ደሎ ምስ ተላእከት፣ እቲ ኣብቲ ስቱድዮ ደሎ ኦርጋኒስት እንድሕር ኮይኑ፣ እቲ ኦርጋን መሪሕዎ ዝዓልብ ደሎ እዩ ደዕልዎ ኢዱ ማለት። ሜጀር እንተ ደኣ ኮይና ኣብ ሜጀር፣ እቲ ኮርድስ ከኣ ሜጀር ኮይኑ ይኸይድ ማለት እዩ። ሕጂ መዓረ ዓልብሎ፣ መዓረ ከኣን ኣደራብያ ቮካል የለን። ሕጂ ቮካል እዩ ዝመርሖ። ሙዚቀኛታትና ዳእክል ፍልጠት ኣለዎም። ይፈልጡ እዮም ነቲ ሒዞሞ ደለዉ ኣብ ኢዶም ሙዚቃ ጽቡቅ ገይሮም። እንታይ ደኣ ክፍትሹ ዝግብኦም ሽዑ ቮካሊስት። እዚ ቮካሊስት እዚ ኣበይ ይድርብዮ ኣለዎ ቮካሉ? ኣበይ ገጹ እዩ ዝወድቕ ደሎ? ኣብኦም እቲ ላይንስ ክሰርሕዎ። እዚ እቶም ሙያውያን ትርድእዎ ቋንቋ እዩ። ጠላለፍ፣ ስፈይ፣ ገለ። ብደርፊ ኣሰኒኻስ እዚ ብኸምዚ፣ እዚኣ ብኸምዚ ተሰሪሓ እስከ ንንእሽተይ ንዓና ክርድአና። ዜማ ማለት ሕጂ ኣብ ወሳኝና ንኣት ዘለና ኣብ ቮካል ኣመራርሓ ኣሎ። ኣነ ቮካሊስት እንድሕር ኮይነ ሕጂ ሓንቲ ኤግዛምፕል፣ ኣንሕና ንሰርሓ ኣለና። ኣነ ዳዊት ኪዳነ፣ የማነ ኪዳነ፣ ባባ ረዘን ሃፍተ፣ ኣሮን ሳጢር፣ ቮካል ተመሪሕና። ቮካል ኣበይ ወድቕ ኣሎ? እቲ ቮካል ኣብ ኣጉመንት ኤንድ ዲሚኒሽን ትሃርም ኣሎ። ሶ ንሳቶም ከዓ ቤዝ ላይን ኮርድስ ከዓ ኣብኡ ክዓልቡ ኣሎ። ሕጂ ኣብቲ ስኻ ቮካልካ ድዓልቦ ሕጂ ኣብ ቮካል ናተይ ኣጉመንት ዝዓልብ ቦታ ኣሎ፣ ዲሚኒሽን ዝዓልብ ኣሎ ኣብቲ ናተይ ቮካል ኣደራብያ ማለት እዩ። ሕጂ እቶም ሙዚቀኛታት ኣበይ ይዓልብ ኣሎ እዮም ደልዮም፣ ኣብ ኣጉመንት ምስ ዓለበ ኮርድሶም ኣብ ኣጉመንት ሒዙ። ሶ ቮካል መሪሕና። ሕጂ እንታይ ጌርና? ኣብ ሓደ ጓይላ ትግርኛ ደርፊ ታራ ኮይኑ ኣዋዳድቓ ቮካልና ወይ ቤዝ ላይንና ኮርድና ኣጉመንትን ዲሚኒሽንን ሒዙ ይኸይድ። ኣብ ከምኡ ሕጂ ምዃኑ እንታይ ጥቕሚ ኣለዎ ነቲ ጓይላ? ወል፣ ብዙሕ ነገር ክነምፅእ ንኽእል ኢና እብል። እንተ ደኣ ንሕና ቮካሊስት መርሕና ወይ እቶም ሙዚቀኛታት ኣዳራብያ ቮካሊስቶም እቲ ድምፃዊኦም ድድርብዮ ዘሎ ብልክዕ ኣለልዮም። እዚ እዩ እቲ ሓይሊ። ምምላኽ ነቲ ሙዚቃ ኣይኮነን። ክትመሃሮ ትኽእል ኢኻ፣ ክትመልኮ ትኽእል ኢኻ፣ ኣብ ገዛኻ ኮንካ። ኦርጋንስ ኩሉ ሰብ ኣብ ገዝኡ እዩ ተማሂሩ። እቲ ሓይሊ ግን እሱ እዩ። ድምፃዊ መፂካ ኣሎ፣ ከመይ ደርቢዎ ኣሎ ቮካሉ ትሪኦ፣ ትዕልቦ። ቮካል ደኣ ኣብ ከምዚ እንዲ ደዓልብ ደሎ ሒዝካኒ ኣብዛ ዓልብ ስለ ዘሎ ኣብኡ ይዓልቦ ሽዑ። እዚ ሓደ፣ ኣብቲ ኣብ ኣሰራርሓ ደርፊ ኣብ ዘለና ሕጂ እንታይ ይኸውን? ደርፊ ምስ ተሰደ ኦርጋኒስታ ሕዞ ሰፊዋ ይበሃል። ኮፍ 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 ትስፈ፣ ትስራሕ። ኣብ ምንታይ ድዓልብ? ኣብተን ሒዝዎን ዘሎ ቃታታት። እተን ኮርድሱ ከዓ ኣበን ይክዕልበን፣ ካበን ኣይክሓልፍን። ሕጂ ኣነ ይግደድ ኣለኹ ናብኡ ክዓልብ። ኣነ ናብቲ ንሱ ዝኸዶ ዘሎ ነቲ ሕብሪ ናቱ ቃታ ክጥዕም ክኽእል ኣለኒ። ስለዚ እሳ ዜማ እኮ ኣይተሸራረፈትን ደላ። ተረዲካኒ? ናይ ኣዳራብያኡ ግን ናይ ምድላይ ሓይሊ ግን የለን። ሶ እዚ ማለት ክሕግዘና ይኽእል እኸውን ኣብቲ ከምዚ ሓደ ጽብቕቲ እዚኣ ዘበልካያ ጽብቕቲ። ኣብቲ እዚኣ ጽብቕቲ እቲ ቴክኒካል ኣሰራርሓን ኣብቲ ኢንተርናሽናል እዩ። ግን በቲ ተሰሪሕዎ ዘሎ ናይ ኣብነት ናይ ቀደም ደርፍታትን ናይ ሕጂ ደርፍታትን ፍልልዮም እንታይ? ሞስትሊ ኦርኬስትራ እዮም። ናይ ቀደም ኦርኬስትራ እዩ። ናይ ቀደም ብላዎ እዮም ኣለዉ፣ ኪቦርድ ገለ ግን ብላዎ እዮም ዝሰርሑ። ሞስት ሓደ እሱ ዳሕራይ ናይ መድረኽ እዩ። መድረኽ እዩ፣ ኣብ መድረኽ ይቕዳሕ፣ ኣብ መድረኽ ይስራሕ። እቶም ስራሓት እቲኦም ብምልኦም እቶም ናይ ቀደም ገንዘብ ኣታዊ ስለ ዝነበሮ ኣይኮነን ዝስርሑ ነይሮም። ንገንዘብ ተባሂሎም ኣይኮኑን። ገንዘብ ሲ ኣየምፅእን እዩ ነይሩ። ንሓደ ውድድር ተባሂሉ ኣይኮነን። ውሽጦም እዩ። በቃ፣ እስኮም እዮም ማለት ካብ ብዙሕ ሓደ ሞያዊ ኣለና። ከምቲ ዓንቶይ ዝበልኩኻ ስፕሪት እንድሕር ኮይኑ ኣለና፣ ኣውሃበና እዩ ምስኡ። እድርበዩና እዮም፣ ውለዱና እዮም። ኣብ መንጎና፣ ኣብ መንጎና። ናይ ብሓቂ ከዓ ከምኡ ኮይኖም ይዓብዩ ማለት እዩ። ጽቡቕ ትመሊስካ ኣለ። ካብ ናይ ቀደም ደረፍታት ንመን ተደንቕ እስኻ? ካብ ናይ ቀደም ደረፍቲ? ደርፈን ደራፍን? ካብ ናይ ቀደም ደረፍቲ፣ ንኣብራር እየ ዘድንቖ። ኣብራር፣ ኣብዚ ኣላትካ በል። ኣብራር ንዓኻ እየ ዘድንቐካ። ኣብራር፣ ዜማታት ኣብ ምህያስ ወይ ኣብ ምምሃዝ ሓያል እዩ። እምህዝ እዩ። ኣየከዋውኖን እዩ። ካብቲ ከምዚ ምሻ ኣሎ፣ ኣይመናጭቶን እዩ። ብናቱ ቴክኒክ፣ ናቱ ላሕኩ፣ ናቱ ቅዲ፣ በቃ ናቱ ምህዞ እዩ። ናቱ ሲግኔቸር እዩ፣ ናቱ ፌርማ እዩ። ናይ ኣብራር ናቱ እዩ። ሕጂ ካብ ዝፈጠሩ ሰባት ዜማ ኣብ ምስራሕ ሲ ኣብ ምምስራሕ ዜማ ካብ ዘማዕበሉ ሰባት እዩ። ካብቲ ሲምፕል ተራ ዝነበረ ዋላ ንሕና ዲቨሎፕ ጌርና ብድሕሪኡ፣ ኣብ ንበርለይ ኣሎ። ከምኡ ንክንሓስብ ሲ ጌርና እዩ። ብዙሕ ኣብ ምውራድ ቃጥያ፣ ቮካል ስለ ዘሎ ኣብ ከምኡ ኣለና። ማለት ምሂሮምና እዮም ገለ ጫፋት፣ ዝመሃረ እዩ፣ ዝፈጠረ ከኣ መሃዚ እዩ ከኣ ማለት ሚሂዙ እዩ። ኣብ ዜማ፣ ሶ ንኣብራር የድንቖ። ኣብ ግጥሚ ኸ? ግጥሚ፣ ባርያ የድንቖ። የማነ ባርያ። ሓደ ነገር ዝብሎ ኣለኒ። ኣብ ኣርት ሰለስተ መቒለ እየ ዝዛረብ ኣነ ንስነ ጥበባዊ። ንገረኒ። ጽሉል፣ ነቢ፣ ክልቲኡ። ሓደ ስነ ጥበባዊ ወይ ጽሉል እዩ፣ ወይ ነቢ እዩ፣ ወይ ክልቲኡ እዩ። ባርያ ትማሊ ኮይኑ 50 ዓመት ክኸይድ እዎ፣ ስቲል እውን ገና እቲ ሽግራት ሲ ኣይክፍታሕን እዩ። ሕጂ ትሪኦም ኣሎ፣ ኣንተ ጠንኪፈልካ ትሪኦም ነገራት ኣሎ፣ ኣብ ኣርት ዝረኣዩኻ ነገራት ኣሎ። ክንደይ ግዜ ይወስድ እዚ ቦታ እዚ? ትሪኦ ኢኻ። ገደብ ግዜኡ ይረኣየካ እዩ። ናይ ብሓቂ ከዓ ዝረኣየካ። ምኽንያቱ ኣርቲስት ክሎዝ ቱ ማጂክ እዩ። ጥቓ ጠንቋሊ እዩ። ጠንቋሊ ቀረባ እዩ። ሓደ ስነ ጥበባዊ ጠንቋሊ ኣይኮነን፣ ግን ቀረባ ንጠንቋሊ እዩ። ሓደ ስነ ጥበባዊ። ሶ ፊውቸሪንግ ክገብረካ ክእል እዩ። ተረዲእኒ። ሕጂስ ብሓፈሽኡ እቶም ናይ ቀደምሲ ብከምዚ ዓይነት መግለጺ ከምዚ ኢኻ ዓይነት ትገልጸሎም። ኤፍሬም ሓወይ፣ ዕላልካ ጥዑም፣ መሳጢ፣ ትምህርቲ ዘሎ፣ ብዘይ ቀልዓለም፣ ቀልዓለም ኣይዛረብን ኣነ። ደስ ዝብል፣ ኣብቲ ሙዚቃ ዕምቀት ኣለካ ማለት እዩ። ግን ግዜኻ ከምቲ ትፈልጦ እዩ። ኣብ ካልእ ኣጋጣሚ ብኻልእ ተራኺብና፣ ክሳብ ንዕልል፣ ኣነ ምስዞም ናይ RTV ግሩፕ ማለት እዩ ወይ ክሩ ካብ ልቢ እየ ዘመስግነካ። ነዚ ዘለካ ፍልጠትን፣ ነቲ ዝወዓልካዮ ግዜኻ ዘጥፋእካዮን ብልቢ እየ ዘመስግነካ። ሰናይ ዓወት ኩሉ ኸኣ ኣብ መጻኢ ይምነየልካ። ኣብ መጨረሽታ ክትብሎ ትደሊ ተሎ፣ ክትብል ክብለካ። ያ። ብዙሕ ድብሎ የለን፣ ግን፣ ንሓደ ንኩሎም፣ ስነ ጥበባውያን ብፍላይ ኤርትራውያን፣ ንዘሎ ሕልኽላኻት ወይ ዘጋጥሞም ዘሎ ሃስያ፣ ኣብ ማሕበራዊ መነባብሮ ኣብ ዝተፈላለዩ ሕልኽላኻት ማለት እዩ። ሓንቲ ነገር ክብሎም ደሊ፣ ስነ ጥበባዊ፣ ውፅኢት ቅጭምጭ እዩ። ውፅኢት ናይ ሓደ ቅጭምጭ እዩ። ሕማቕን ጽቡቕን ካብ ቃላት ጀሚርካ፣ ክሳብ ኣብ ማሕበራዊ መነባብሮኻ ዝትንክፉ ከጋጥሙ እዮም። እዚ ከዓኒ ካብ ቅድም ካብቲ ስነ ጥበብ ዝበሃል ዝተጀመረሉ ካብ በዓል ኣሪስቶቴል፣ ፕሉቶ ጀሚሩ ስቲል ኣብ ስነ ጥበባዊ ዝወርድ፣ ባህሪ እዩ። እዚ ከዓኒ እቲ ንስነ ጥበብ መሊሱ ዘመቅሮን ዝሐይሎን ወይ ዘመቅረካን ዝሐይለካን እቲ ዘጋጥም ዝኾነ ይኹን፣ ሕማቕ ይኹን ጽቡቕ፣ ዋትኤቨር፣ ኣብ ህይወት ሓደ ኣካል ናይቶም ቅጭምጭ ተባሂሎም ዝጽውዑ ኣብ ስነ ጥበብ ስለ ዝኾነ ኣብኡ ንዕኡ ክሳይ ከይሃቡ ራእዮም ከስፍሑ ክላቦ ደሊ። ብጣዕሚ ኢና ነመስግነካ ደጊምና። ኣብ መጨረሻ ከተመስግኖ ትደሊ፣ ያ፣ ክትብሎ ትደሊ? መጨረሻ፣ ነቶም ካብ ግዜ ሰውራ ኣትሒዞም ደኣለዩኒ ኣለይተይ፣ ንኹሎም፣ በብሓደ ካብ ስዉእ ወዲ ሰገነይቲ፣ መምህር ጸጋይ፣ ኮላይ ሙሉጌታ፣ ኖርወይ ዘሎ ዮሃና፣ ድኳን ሾፕ፣ ክሳብ እቶም ብምልኦም ኣብ ስነ ጥበብ ዝሓገዙኒ ወይ ኣብዚ ዘለኹዎ ደረጃ ንኽበጽሕ ዝገበሩ ካብ ተጋደልቲ ታራ፣ ጉጅለ ባህሊ ሃማመተኤ ባሮንቱ፣ ከምኡውን ሰኣልትና፣ ዳይሬክተር፣ ማናጀር፣ ብሓፈሻ፣ RTV ብልቢ ነዚ ዕድል እዚ ከፊትኩም ንከምዚ ዓይነት ዲስከሽን ዝሃብኩምና ከመስግነኩም እደሊ። የቐንየለይ፣ ሰላም ምድራኻን ከኣ ንምሉእ ህዝቢ ኤርትራ። ደጊምና ንሕና ግን ሰሰናዩ ጸጽቡቑ ንምነየልካ። ኣብ ካልእ ኣጋጣሚ ብኻልእ ትሕዝቶ ስጋዕ ንራኸብ። ጸጽቡቑ ኤፍ ሓወይ። ኣሜን። Thank you ሓቢቢ። Thank you። ሓባይብና፣ እዚ ክትርእይዎ ዝጸናሕኩም ናይ ኤፍሬም ዕሙቕ ዝበለ እዩ፣ ወይ ከኣ ካልእ ገጽ፣ ብዙሓት ሰባት ክርእይዎ ዘይክእሉ ብናቱ ኣረኣእያ ከኣ ክገልጾ ጸኒሑ። ነዚ ናይ ኤፍሬም ዝሰማማዕ ይኹን ናቱ ተቃውሞ ተሎ ሓቢሩ ዓሚቑ ካልእ ፍታሕ ከምጽእ ስለ ዝኽእል፣ ርእይቶ ይኹን ሕቶ ተለኩም ኣብቲ ናትና ቻነል ጽሒፍኩም ብመንገድና ንኤፍሬም ክትረኽብዎ ትኽእሉ ኢኹም። ካልእ ንዝመጽእ ሰሙን ከምዚ ዝረኣኹሞ ሎማዓንቲ ዝተፈለየ ጋሻ፣ ካልእ ጋሻ ሒዘ ስጋዕ ዝመጸኩም ሰሰናዩ ጸጽቡቑ ዓዓወት እየ ዝምነየልኩም። ሰላም ቅነ። ራሔል።